ራካዲላ ቦሶ ሪቫና ማና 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 ሞሽ ሪቫ ሲክላ ቦሶ ሪቫና ሞሽ ሳካንትሮ ቦሶ ሪፓና ማህዳላ ቦቶ ሪካና ማያ ኢላቫንቶ ሶሪ ክላቫላ ቦሶ ሪፓ ፓ ፓ ፓ ፓ ተጋስ። ጸዋዕ የሎ መዓት ጸዋዕኒ እሞ ኢሉ ክመጽእ ኢሉ። ተሰወረን ተሓበን ሚስጥር ከዓ ገልጸልካ ኢሉ። ሎማዓንቲ ተሓበ ሚስጥር፣ ዝተሓበ ሚስጥር ሎማዓንቲ፣ ዝተኸወለ ሚስጥር ሎማዓንቲ ምግላጽ ክኸውን። እስከ ጸዋዕ እየ፣ ኣሜን። ጸዋዕኒ እሞ ዝተሓብአን ተሰወረን ሚስጥር ኢሉ። ሻዳቦስ ሚስጥራት ዝገልጽ መንፈስ ቅዱስ እዩ። ሚስጥራት ዝገልጽ መንፈስ ቅዱስ እዩ። ዝተሓብአ ነገር ናብ ንቡር ዘምጽኦ መንፈስ ቅዱስ እዩ። እስከ ጸዋዕ እየ ሎማዓንቲ። ማክላሳ ዲና ማሳልትራ ቦዲያ ላቦንቶ ሪካታታታት ሺዲ ባዳ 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 ቦስ። ሆሊ ጎስ፣ ሆሊ ፋየር ላቫ ሳካሽ። ኣብ ካልእ ከዓ ከም ዝብላ ኣሎ፣ ዝጸመ እንተሎ ኢሉ ዝጸመ እንተሎ ይስተይ እሞኒ ካብ ህይወቱ ከዓ ፈልፋሊ ማይ ህይወት ክፍልፍል እዩ። ካብ ከብዱ ከዓ እንታይ ክኸውን እዩ? ፈልፋሊ ማይ ህይወት ክፍልፍል ኢሎ። እስከ ሕጂ ዝፍልፍል ነገር ክመጽእ፣ ዝውሕዝ ነገር ክመጽእ። ማራ ካንቶ ሶቪና ማሳክላ ዳላ ቦሶ ሪቫ ባሳልትራ ቦርያ ኢራ ካንቶ ሶ ሪቫና ማህዳላ ቦሶ ከያላ ቦሶ ሪቫ ላቦሽ ሪቫና ማንቶ ሪካ ታ ታ ታ ሳሪ ኢራ ቫንቶስ ኢካንትራ ቫዲያ ላባህዳላ ቦዶ ሪቫና ማያ። ኦ ሃሌሉያ። ኣምላኽ ምስክረይ፣ ንዝደኸመ ሎማዓንቲ ሓይሊ፣ ንዝጸመ ሎማዓንቲ ምስታይ፣ ዳይሬክሽን ደሊ ሎማዓንቲ ዳይሬክሽን፣ ክብሪ ዝደሊ ሎማዓንቲ ክብሪ። ናይ እግዚኣብሔር መንፈስ ሎማዓንቲ ብሓይሊ ኣብ ማእኸልና ክፈስስ እዩ። በቃ ከምኡ ኣሜን። ሎማዓንቲ በቃ እቲ ዝፈስስ ውሓይዝ፣ እቲ ዝፈስስ ውሓይዝ ናይ እግዚኣብሔር መንፈስ ኣብ ማእኸልና ሎማዓንቲ ብኸምኡ ክሰርሕ እዩ። ሎማዓንቲ ብኸምኡ ክሰርሕ እዩ። ኣሜን። ሻታ ካቶ ሮቦቶ ሪካ ታ ታ ታ ራቫንታ ራካቶስ ሪቫና ማና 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 ሞስ። ናይ ብዙሓት ሰባት ትንሳኤ ርኢ ኣለኹ። ናይ ብዙሓት ሰባት ትንሳኤ፣ ናይ ብዙሓት ሰባት ምውሳኽ፣ ናይ ብዙሓት ሰባት ሓይሊ ምምላስ፣ ናይ ብዙሓት ሰባት የዕንቲ ምኽፋት፣ ናይ ብዙሓት ሰባት ቅብኣት፣ ናይ ብዙሓት ሰባት ብርትዐ፣ ናይ ብዙሓት ሰባት ላካታራ ካታራ ባባባ ካላቦስ ሪቫ ታ ታ ታ ሪቫና ማካታራ ባቶ ሪቫ ባባ ሳልትራ ቦዲያ ኢና ካንትሮቦሶ ሪፓ ፓፓ ሳልትራ ቦሺ ኢራ ታ ካ ታ ታ ታ ታ ታ። ይጸምአካ ኣለኹ እስከ በሎ፣ ይጸምአካ ኣለኹ በሎ፣ ይጸምእ ኣለኹ ሎማዓንቲ በሎ፣ ይጸምእ ኣለኹ ናትካ ነገር በሎ፣ ናትካ ነገር ይጸምእ ኣለኹ በሎ፣ ናትካ ምትንካፍ ይጸምእ ኣለኹ በሎ፣ ናትካ ሓይሊ ይጸምእ ኣለኹ በሎ፣ ናትካ ክብሪ ይጸምእ ኣለኹ በሎ። ብዘይ ባኻ ወላ ሓንቲ ይገብርኒ እየ በሎ። እስኻ ኢኻ ናተይ ነገር በሎ። ኩሉ ምልኣት ናተይ እስኻ ኢኻ በሎ። ናባኻ እየ ዝመልእ በሎ። ብኣኻ እየ ዝሕጎስ በሎ። ብኣኻ እዩ ባህ ዝብለኒ በሎ። ብኣኻ እየ ዝሳገር በሎ። ብኣኻ እዩ ሕቶይ ዝምለስ። ማካትራዳዳ ባክላዳላ ዳዳዳዳዳዳዳዳ ኢታካታራ ታታቲና ማክላቦሶ ሪባስ። ኣሜን ኣሜን። ኣነስ ከበል ኣብ ዘበን እዚ ብመንፈስ መሊኤ ብመንፈስ ክጎየ ኣይክተሓዝን እየ እስከበል ድሕዘን እስከበል ሓይሊ ኣባይ ኣይክቐርብን እዩ። ካብ ሎሚ እስከበል ብዓወት ጀሚረ ብዓወት ክውድእ ህይወተይ ይበል ናይ ዓወት ህይወት እያ። ክርስቶስ በል ትዝሃበኒ ኣነ ጅግና እየ፣ ኣነ ሓያል እየ፣ ኣነ ብርቱዕ እየ፣ ኣነ ሰዓሪ እየ፣ ኣነ ሕልው እየ፣ ኣነ ውሑስ እየ፣ ኣነ ክቡር እየ፣ ኣነ ቅቡእ እየ። ኣሜን። በሉ። ጎይታ ይባርኩም። ኢየሱስ ኣሎ። ክብርና ኣምላኽ ይኹን። እንኳዕ ብሰላም ናብ ቤት ኣምላኽ መጸኹም ኩላትኩም። ፓስተር ተኽላይ ዌልካም፣ እንኳዕ ብሰላም መጸኻ። ኣብ ማእኸልና ናይ ጁባ ካብቶም ኣገልገልቲ ሓደ ፓስተር ኣብ ማእኸልና ኣሎ። ዌልካም ኩላትኩም ናይ ኣምላኽ ሰባት፣ እንኳዕ ብሰላም መጸኹም። መዛምራን ጎይታ ይባርኩም። ኩላትኩም ኣገልገልቲ ጎይታ ይባርኩም። ክብርና ኣምላኽ ይኹን። ስማዕ ኣሎ ድዩ? ስማዕ ኣሎ፣ ጽቡቕ ስማዕ ኣሎ። ኦኬ፣ ከምዚ ክበሃል ዝጸንሐ ቀዳምን ሰንበትን ናይ መመረቕታን ናይ ኣንኢንቨርሳልን ኣብቲ ሓድሽ ገዛ ከይድና ከነምልኽ ኢና። ኣሜን። ስለዚ ናይቲ ሓድሽ ገዛ ኣድራሻ ካብ ጽባሕ ጀሚሩ ብዋትሳፕን ብዩቱብን ክሓልፍ እዩ። ኣድራሻ ስኢሉ እቲ ቦታ ካበይ ጀሚሩ ኣበይ ንዓርፍ ከርእየና እዩ። ስለዚ ኩላትኩም ሳብስክራይብ ሼር በልዎ ኢኹም። ሕራይ ኩላትኩም ኣብ ከለኹም ሳብስክራይብ ዘይገበርኩም ሳብስክራይብ በልዎ ነቲ ቻነልና ክዓቢ ምእንታን። ብሓቂ ደ? እወ፣ ከም ሳብስክራይብ ጌርኩም ሼር ከዓ በልዎ። ኣብ ከሎ ሰብ ከዓኒ ብኡ ገይሩ ምእንታን ክመጽእ ካብ ከምዚ ኢልና ንሕብረኩም እታ ቦታ ትፈልጥዋ ፈሊጥኩም ኣለኹም፣ ዘይፈለጥኩማ ግን ብኡ ተሓቢርኩም ምእንታን ክትመጹ ካብ ጽባሕ ድሕሪ ጽባሕ ክትዝርጋሕ እታ ቪድዮ ብኣ መንገዲ ክሳይ ግበሩ። ካልእ እቶም ትፈልጥዎ ሰብ ሒዝኩም ውጹ እቲ ቦታ ክርእይዎ ምእንታን። ቀዳምን ሰንበትን ፍሉይ ዝኾነ ፕሮግራም ኣምላኽ ግዜ ሂብና ክንጅምሮ ኢና ማለት እዩ። ክብሪ ንኣምላኽ ይኹን። ንኹላትኩም ጸለኹም፣ ገንዘብ ዝሃብኩም፣ ገንዘብ ክትቡ ልብኹም ብሕጂ ዘንቅሖ ኣምላኽ ባርኩም። የሱስ ጎይታ እዩ። ቃል ኣምላኽ ቅድሚ ምዝራበይ ንእሽተይ ሓበሬታን ወይ ከዓ መልእኽቲ ኣለኒ። እቲ መልእኽቲ ክሕልፎ እየ። ኣሜን። ስማዕ ኣለምሽ። ኣብ ቀረባ ግዜ ኣብ ኒው ይር ክጅምር ከሎ ዘሕለፍናዮ መልእኽቲ ኣሎ ምሽ? ዓለም እንታይ ትኮን እያ ኢልኩም? ክትናወፅ እያ ምሽ ኢለኩም ኣለኹም? ያ። ብንፅሩ ሕጂ ነግረኩም ሕራይ። ዓለም መመሊሱ ጎይታ ኣብ ውሽጠይ ደምፆ ዘሎ ዝርእዮ ዘለኹ ከቢድ ነገር እዩ። ከቢድ ነገር እዩ። ሓዙ ንሕራይ። ካብ ሱዳን፣ ደቡብ ሱዳን፣ ኡጋንዳ፣ ኣንጎላ፣ ኮንጎ ኣይፈልጥን፣ ቀርኒ ኣፍሪቃ ብዙሕ ትርምስምስ ክኸውን እዩ። ኣቐዲምና ክንጽሊ ጎይታ ዛረበና ኣሎ። ኣሜን። ካብኡ ሓሊፉ ናይ ሚድል ኤስት እስራኤል ምስ ብዙሓት ናይ ዓረባት ሃገር ኣብ ከቢድ ዝኾነ ወጥሪ ክትኣቱ ከላ ርእየ። እዚ ንኤውሮጳ፣ ንኣሜሪካ፣ ንካናዳ፣ ንላቲን ኣሜሪካ፣ ንብሙሉእ ዓለም ዝጸሉ እዩ። ሕጂ ዲቴይልስ ዘይኮነ ብላዕሊ ላዕሊ ነግረኩም ኣለኹ። ኣበርቲዓ ቤት ኣምላኽ ክትጽሊ ከም ዘለዋ እግዚኣብሔር ይዛረብ ኣሎ። ኣሜን። ላይክ ሳልሳይ ውግእ ዓለም ዝመስል ነገር እዩ ኣርእየኒ እግዚኣብሔር። ሶ ድሕሪኡ ግን እታ ዕረፍቲ ዝበልናዮ ነገር Christ is in the way፣ ክርስቶስ ኣብ መንገዲ እዩ ዘሎ። ስለዚ ኣጸቢቕና ሎሚ ናብ ኣምላኽ ንጠብቀሉ ግዜ እዩ። እዚ ኩሉ ክትርእዩ ኢኹም ሓቀ ኢሉ ግን እንታይ ኢሉ? ምልክት እዩ። እዚ ኩሉ ክትርእዩ ኢኹም ግን እንታይ እዩ? ናይ ምንታይ ምልክት? He is coming። ስለዚ እቲ ዕረፍቲ ክርስቶስ መጺኡ ንማሕበር ሒዝዋ ዝኸደሉ ግዜ ርሑቕ ኣይኮናን ዘለና። ምክንያቱ እዚ ኩሉ ምልክት ናይ ንክርስቶስ መንገዲ ዝኸፍት ወይ ኣሜን ዶ? ስለዚ ከይኮነ ከሎ BBCን CNNን ከይተዛረባ ኣምላኽ ይዛረብ ኣሎ። ማሕበር ኣምላካ ኢዳ ኣልዒላ ክጽሊ ይግባእ ማለት እዩ። ጸሊና ነቲ መዓት ክውሕድ ከም ዘለዎ ክንገብሮ ኢና። ኣሜን። ድሓር ኣምላክ ከኣኒ ኣብ መንገዲ ኣሎ ብዙሕ ስራሕ ክሰርሕ ኢየሱስ ጎይታ እዩ። ክብርና ኣምላኽ ይኹን። ናብቲ ናይ ሎማዓንቲ ትምህርተይ ክኣቱ እየ። ስፒሪቹዋል ብሬክትሩ ዝብል ኣርእስቲ፣ መንፈሳዊ ምጥሓስ። ኣሜን ዶ? እመኑኒ ኢኹም ሕራይ። ሎማዓንቲ እግዚኣብሔር ንብዙሓት ሰባት ሒዝዎም ክወጽእ እዩ። ኣሜን ዶ? ኣነ እንታይ ትፈትዎ? ኣሜን ትፈትዎ? ኣሜን ይኹነለይ ማለት እዩ። እግዚኣብሔር ሲ መንፈሱ ሎማዓንቲ ከምኡ ኢልና ንጽሊ ምሽ? ናይ እግዚኣብሔር መንፈስ ሎማዓንቲ ንብዙሓት ሰባት ሒዝዎም ክወጽእ እዩ። ስፒሪቹዋል ብሬክትሩ፣ መንፈሳዊ ምጥሓስ። ጎይታ ክዛረበኒ ከሎ ኣብዚ ቀሰይ ኢለ ክዛረብ እየ ሕራይ። ጎይታ ከርእየኒ ከሎ ኣብዚ ገለ ሰባሲ መንፈስ ቅዱስ ብምልኣት ኣባኹም እንዳሃለወ ከሎ ከም ብዝግባእ ግን ማኔጅ ኣይትገብሮ። ገለ ገለ እንድሕር ዳ ኣብ ሸዊት መንፈስ ቅዱስ ብሓይሊ መፅዩ ንደበሳይ ይርእዮ እሞኒ ደበሳይ እንድሕር ዳ መንፈስ ቅዱስ ዘይሰርሐሉ ንዑ ሓሊ ደው ይብል። ከምኡ ክኸውን ኣይኮነን ዘሎ። ሆሊ ስፒሪት እንድሕር ዳ ብሓይሊ ኣባኻ ወሪዱ ንዓኻ ጥራሕ እዩ ዝምልከተካ። ስለዚ ሎማዓንቲ ንሓደ ንሓደ እንደይኮነ ብምልኣት ኣብ ገዛ እዚ ክፈስስ እዩ። ምክንያቱ ብሬክትሩ ማለት ሲ እንታይ ማለት እዩ? ምጥሓስ ማለት ሓደ ነገር ሒዝካ ጸኒሑ ሲ ኣይትሕዘንን ኢኻ ኢልካ ንዕኡ ፈንጢስካ ምውጻእ ማለት እዩ። ስለዚ ሎማዓንቲ እንድሕር ዳ ኣእምሮን ስጋን ሒዙ ጸኒሑ እሱ ተወቂዑ ብሓይሊ መንፈስ ምውጻእ ክኸውን እዩ። ኣንታ ዓዊልካ ኣሜን በል። Are you ready today? ድሉው ዲኻ ሎማዓንቲ? ኣነ እስከ በል ክኸይድ እየ በል። ንክገርመኩም ሲ እቲ መልእኽቲ ኣነ ዝቕበሎስ ጎይታ ከዓኒ ኣብዚ ብመዝሙር ገይሩ ዝዛረብ። ኣነ ብጣዕሚ እዩ ዝገርመኒ። ከም ንስሪ ወደ ላይ ወደ ላይ ከምኡ እዮም ረክቡ ሎማዓንቲ። ኣሜን። ከም ንስሪስ ወደ ላይ ወደ ላይ ናይ ኣምላኽ ሰብ ላዕሊ ላዕሊ ክኸይድ ተጸዊዑ ኣሎ። ኣንታ ኣሜን ደበለኒ። ምሽ ብላልና ሕጂ ከምዚ ዶ ከምዚ ዶ ንዓኻ እኮ ኣይምልከተካን እኮ። ንስኻ ቃል ኣምላክ ክዛረብ ሞይትካ ኢኻ። ኣይተናኸፈለይ። ሞይትካ ኢኻ። ህይወትካ ብክርስቶስ የሱስ ኣብ ሰማይ ኣብ ኣምላኽ እንታይ ኮይና ኣላ? ተሰዊራ ኣላ። ደጊም ኢሉ ናይ ሰማይ ደኣ እምበር እንታይ ትግበር? ዋይ Where are you here? ኣበይ ኣለኻ ስኻ? ኣብ ሰማይ ኣብ የማን ኣምላኽ ኢኻ ዘለኻ። ስለዚ ናይ ሰማይ ናይ ላዕሊ ደኣ እምበር ናይ ምድሪ ክትሓስብ ኣይጸውዓኻን። ስለዚ ናይ ሰማይ ናይ ላዕሊ ክትሓስብ ተኾንካ ብሬክትሩ። ኣንታ ኣሜን ኣሜን። ዓዊልካ ኣሜን በል። ነቲ ጎረቤትካ ደሎ ሎማዓንቲ በሎ። ዓዊልካ እውን በሎ። ነቕንቆ ጽቡቅ ጌርካ ስምዐኒ በሎ። ነቕንቆ ጽቡቅ ጌርካ ስምዓኒ፣ ሎማዓንቲ ብሬክ ስሩ ክኾነልካ እዩ በሎ። ጥሒስካ ክትወፅእ ኢኻ በሎ። ክትጎይ ኢኻ በሎ። ኣይክተሓዝን ኢኻ በሎ። ክነግረኩም እየ፣ ኣሜን። ክነግረኩም እየ፣ ክነግረኩም እየ። ሎማዓንቲ ደቂሰ ከለኹ ኣብ ናተይ ሕልሚ፣ ኣብ ናተይ ራእይ ፍሉይ መንፈስ ካብ ሓደ ሰብ ስኢሉ ክመልአኒ ሓዲሩ። እንታይ እንትብልኮ ጎይታ፣ እቲ ሰብ እቲ ኢልኒ ንዓለም ብመንፈስ ትሰዕራ ኢልኒ። ኣሜን ዶ? ንዓለም ሲ ብመንፈስ ትሰዕራ ኢልኒ። ስለዚ ኢልኒ እዚ ጉባኤ እዚ ሎማዓንቲ እዚ መንፈስ እዚ ክመልኦ እየ ኢልኒ። ኤቭሪባዲ ሎማዓንቲ ናብ ዓወት ክኸይድ። ኣንታ ዓው ኢልካ ኣሜን በል። ኤቭሪባዲ ሎማዓንቲ ኣይፈልጥን፣ ኩሉ ሰብ ሎማዓንቲ ናብ ዓወት ገፁ ብጉያ ሎማዓንቲ ክኸይድ። ይኣኽለና ምሽ? ይኣክል። ዝተቐመጥናዮ ይኣክል። ዝተቐመጥናዮ ይኣክል። ዝተቐመጥናዮ ይኣክል። ኣብ ሓደ ኮፍ በልናዮ ይኣክል ማለት እዩ። ነገርመኩም ሲ ላባ ተጋሽ ክነግረኩም ይሕረ። ሓንቲ ርግቢት፣ ርግቢት ዳሕቀይ ወይ ዑፍ ክትበርር ተሪኢኻ ይገርመካ ድዩ? እንታይ እንደ ይገርመካ? ዓው ኢልካ እንታይ እዩ? ባህርያ እዩ? ተፈጥሮ እዩ? ናትካ ተፈጥሮ ኸዓ ብላዕሊ ክትከይድ እዩ። የነፅረልካ ኣለኹ ሎማዓንቲ። ናትካ ፀውዒ ሲ ላዕሊ ላዕሊ ክትከይድ እዩ። ኣምላኽ ንዓኻ ፀውዐካስ ብሬክ ስሩ ትገብር ኢኻ። ኣምላኽ ምስክረይ፣ እንድሕር ደኣ ብርግቢት ምብራር እንድሕር ደኣ ዘይተገረምካ ብናትካ ነገር ካብ ሎማዓንቲ ኣይክግረምን ኢኻ። ግቡአይ እየ ትብል ኢኻ ካብ ሎማዓንቲ። መሰለይ እየ ትብል ኢኻ ካብ ሎማዓንቲ። ኖርማል ኣይክኸውን እየ። ብዛዕባ ታሕቲ ኣይክኸይድን እየ። ነገራት ኣይከብደንን እዩ። ልዕሊ ዓቕመይ ዝኸውን ነገር የለን። ቢኮዝ ኣነ መንፈሳዊ እየ። መንፈስካ ይምራሕ፣ መንፈስካ ይኸይድ። እግዚኣብሔር ኣብ ዘበን እዚ ንማሕበሩ ብመንፈስ ክኸውን ደልዩ ኣሎ። ኣሜን። እዚ ዛረቦ ዘለኹ ኢንተርናሽናል ትምህርቲ እዩ ወይ ኢንተርናሽናል መልእኽቲ እዩ። እግዚኣብሔር ኣምላኽ ኣብ ዘበን እዚ ማሕበሩ ብምልኣት መንፈስ ቅዱስ ክትወፅእ ደልዩ ኣሎ። እመነኒ ኢኻ፣ መንፈስ እንድሕር ደኣ ኮይንካ ሲ ነገራት ክቀለካ ክጅምር እዩ። ልዕሊ ዓቕምኻ ዝኾነካ ነገር ኣሎ፣ መንፈስ ኩን ክትስሕቆ ኢኻ። ኣንታ ዓው ኢልካ እንዳ ኣሜን በል። ሰብ ክጭነቕ እንድሕር ርኢኻ ኣለኻ ኮንካ ብስጋ ኣሎ ማለት እዩ። ዝጭነቕ መንፈስ ክጭነቕ ይፈልጥ፣ ስጋ እዩ ዝጭነቕ። ኣንታ ኣሜን። መንፈስ ተጨኒቑ ኣይፈልጥን እዩ። ኣሜን። ዛትስ ዋይ በይንኹም ክትኮኑ ኣነ እንተኸድኩ ይሕሸኩም። ብድሕረይ መን እዩ? ዘይጉሂ፣ ዘይሕዝን፣ በይንኻ ዘይገድፈካ፣ ዝምህር፣ ዝመርሕ ላሻታ። ኣሜን። ዓው ኢልካ ሎማ። ኣሜን፣ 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 ኣሜን። ሶ እመኑኒ ኢኹም፣ ሕራይ? ድሕሪ እዛ ሓሙስ ምሻ ኣሎ ኣብ ቅድሜና ፍሉይ ውህበት ትቕበሉሉ ግዜ እዩ። ብዕለትን ብሰዓትን እዩ ንእግዚኣብሔር። ዕለት 20 መዓስ እዩ? ሓሙስ። ደሚረ ይዛረብ እየ ዘለኹ። ጎይታ ዝዛረብ ነርኩም ኣለኹ። ካብ ሓሙስ ትቕበልዎ ሓይሊ ኣሎ። መን ኣይፈልጥን፣ ካብ ሓሙስ ዝቕበል ሓይሊ ኣሎ። ብመንፈስ ጀሚርካ ብመንፈስ ትውድእ ኢኻ። ብመንፈስ ጀሚርካ ብስጋ ኣይትቐጽልን ኢኻ። ይገርመና ሓሎ ዲሓ ኢሎም ብመንፈስ ጀሚርኩም ሲ ብስጋ እንታይ ማለት እዩ? ካብ ሰማይ ሲ ናብ ምድሪ ትወድቁ ኣለኹም ማለት እዩ። ኣንታ ሰብ ኣለ ጉባኤ፣ ሰብ ኣለ ጉባኤ። ብመንፈስ ጀሚርካ ብስጋ ይውዳእኒ። ብመንፈስ ጀሚርካ ብመንፈስ እዩ ዝውዳእ። ስለዚ እግዚኣብሔር ሎማዓንቲ ዘዕጥቀካ ዕጥቂ ተሎ ብመንፈስ ጀሚርካ ብመንፈስ ዘውዳእ ሓይሊ እዩ። ኢየሱስ ኣሎ። ኢየሱስ ኣሎ። ኢየሱስ ከበል ኣሎ። ኢየሱስ ከበል ጎይታ። ዓው ኢልካ ኢየሱስ ከበል ጎይታ ህይወተይ እዩ። እመኑኒ ኢኹም፣ ኣምላኽ ምስክረይ። እግዚኣብሔር ብዙሕ ስራሕ ሰርሕ። ኣሜን። ታይም ኣኺሉ ሕጂ። ግዜ ኣኺሉ። ኣሜን። ኣብ ሚክያስ 2:13 ክነንብቦ ኢና። ከም ዝብል ኣሎ፣ እቲ ጠሓሲ ኣብ ቅድሚኦም ይድይብ፣ ንሳቶም ይጥሕሱ፣ ናብቲ ደገ ከኣኒ ይሓልፉ፣ ብኡ እውን ይወፁ። ንጉሶም ቀቅድሚኦም ይሓልፍ፣ እግዚኣብሔር ከኣኒ ኣብ ርእሶም ይኸውን። ክደግሞ እየ። እቲ ጠሓሲ ኣብ ቅድሚኦም ይድይብ፣ ንሳቶም ይጥሕሱ፣ ናብ ደገ ከኣኒ ይሓልፉ፣ ብኡ እውን ይወፁ። ንጉሶም ቀቅድሚኦም ይሓልፍ፣ እግዚኣብሔር ከኣኒ ኣብ ርእሶም ይኸውን። ኣንታ ኣሜን፣ ኣሜን። እቲ ጠሓሲ እንታይ ይገብር? ጠሓሲ እንታይ ይገብር? ጠሓሲ እንታይ ይገብር? ዓው ኢልካ እንታይ ይገብር? እሶም ከ ምስኦም ይጥሕሱ፣ ንጉሶም ቀቅድሚኦም እዩ። ክብሪ ኣምላክ ከዓኒ ኣብ ርእሶም እዩ። I prophesy ውርደት ሎማዓንቲ ተዋረደ። ኣምላኽ ምስክረይ፣ ውርደት ሎማዓንቲ ክዋረድ እዩ። ውርደት ሎማዓንቲ ክዋረድ እዩ። እቲ ጠሓሲ ይጥሕስ ኢሉ። እግዚኣብሔር ባህሩ ጠሓሲ እዩ። Believe me፣ ንስኻ ውሉድ ኣምላኽ ኢኻ፣ መንፈስ ኣምላኽ ኣባኻ ኣሎ። መጸውዒኻ ምጥሓስ ይኸውን ኣሎ። ካልኣይ ሽምካ ሎማዓንቲ ጠሓሲ እዩ። ኣሜን በለን ሎማዓንቲ። ቢኮዝ ንእግዚኣብሔር ኣምላኽ ኣብ ዲክሽነሪ እንድሕር ደሊኻ ረኺብካዮ ጠሓሲ ዝብል እዩ ሽሙ ትረኽቦ። ካብቲ ሓደ ሽሙ እንታይ እዩ? ጠሓሲ እዩ። ጠሓሲ ማለት እንታይ ማለት እዩ? ትፈልጡ ዲኹም? ብወላ ሓንቲ ዘይተሓዝ ማለት እዩ። ነገራት ኣብ ቅድሚ ይጸንሕ፣ ጥሒስዎ ይሓልፍ። ማዕጾ ይዕጾ፣ ከፊትዎ ይኸይድ። ነገራት ሽግር መጽእ፣ ንዕኡ ሓሊፉ ይኸይድ። ስለዚ እግዚኣብሔር እንድሕር ጠሓሲ ኮይኑ፣ እቲ ጠሓሲ ምሳኻ እንድሕር ኣሎ ኮይኑ፣ እናጠሓስካ ኢኻ ትኸይድ። ኣንታ ኣሜን። መንፈስ ምጥሓስ፣ ብሬክትሩ፣ ብሬክትሩ እስከ በል፣ ብሬክትሩ በል። ኣንታ ዓው ኢልካ ኾን በል። ኣነ ኣይሰምዓካን እየ ዘለኹ። ኣብ ህይወተይ በል። ሎማዓንቲ ምጥሓስ ኣሎ በል። ኣብ መንፈሳዊ ዓለም ክርኢ ከለኹ እግዚኣብሔር ንዓይ ዘርእየኒ እዚ እዩ። ንዓይ ዘርእየኒ እዚ እዩ። ተሓዚ ክሕዝ ባህሪ እዩ። ምክንያቱ ባህሪ ኣሎ። ተሓዚ ሕማም እንድሕር ኮይኑ ክሕዘካ ባህሪ እዩ። ድኽነት መጺኡ ክሕዘካ ባህሪ እዩ። ጭንቀት መጺኡ ክሕዘካ ባህሪ እዩ። ዝተፈላለየ ንዓኻ ክሕዝ ተላእኸ ክሕዘካ መጽእሲ ከመይ ጌርካ ትሕዘኒ ኣይትብሎን ኢኻ። ግን እንታይ ኣሎ መሲልካ ኣብ ውሽጥኻ ደጥሕስ መንፈስ ኣሎ። ኣንታ ኣሜን። እስከ ንጸጎ ሎማዓንቲ። ኣይትሕዘኒ ኢኻ እስከ በሎ። ጠሓሲ ምሳይ ኣሎ እስከ በሎ። ጠሓሲ መንፈስ ምሳይ ኣሎ እስከ በሎ። ካብ ሎማዓንቲ ኣይትሕዘኒ ኢኻ በሎ። ካብ ሎማዓንቲ ምሳይ ኣለኻ በሎ። ናይ ብዙሓት ሰባት ደገ ሎማዓንቲ ክኽፈት እዩ። ኣነ ነግረኩም ኣለኹ፣ ሓሙስ something happens። ኣብ ህይወትካ ሓሙስ ዝፍጠር ነገር ኣሎ። ሓሙስ ዝኽፈት ነገር ኣሎ። እግዚኣብሔር ኣገራሚ ስራሕ ሰሪሑ። ሕማቕ ኣሎ እዚ። ትወጽእ ኣሎ። የሱስ ጎይታ እዩ። ኣሜን ዶ? ቢኮዝ ከምኡ እዩ ዝርደና እዩ። ኣምላኸይ ከኣ ከምኡ እዩ ዝምህረኒ። ሰይጣን መጺኡ ክሕዘካ ክእል እዩ፣ ኣይትሕዘኒ ኣይትብሎን ኢኻ፣ ግን ጥሒስካዮ ኢኻ ትኸይድ። ኣጋንንቲ ክሕዙኻ ከለዉ ኣይትሕዘኒ ኣይትብሎን፣ ጥሒስካዮም ኢኻ ትኸይድ። ረጊጽካዮም ኢኻ ትኸይድ። ኣብ ልዕሊኦም ደይብካ ኢኻ ትኸይድ። ምኽንያቱ እግዚኣብሔር እንታይ እዩ? ጠሓሲ እዩ። ጠሓሲ ምስኦም ይጥሕስ። ዓው ኢልካ ኣሜን በል። ዓው ኢልካ ኣሜን በል። ጠሓሲ ይበል። ይጥሕስ። ኣነ እውን እስከ በል። ይጥሕስ። ይገርመኩም፣ king of the earth መን እዩ? ንጉስ ናይ ዓለም መን እዩ? ኣንታ ዓው ኢልካ። ንጉስ ናይ ሰማይ መን እዩ? ንጉስ ናይ ምድሪ መን እዩ? ንጉስ ናይ ተፈጥሮ ብምሉእ መን እዩ? ንጉሶም ከኣ ቀቅድሚኦም ወጺኡ። ጠሓሲ ኢሉ፣ ይጥሕስ ኢሉ ሲ፣ እንደገና ንጉሶም ከኣኒ ቀቅድሚኦም ወጽእ፣ which means, my Lord። ራእየን እሞ፣ ንዓ እሞ ናይ ኣምላኽ ሰብ። ንጉስ ኣሎ እዚ። ትሪእዎ ኣለኹም ዲኹም? ንጉስ ቀቅድሚኦም እንድሕር ከይዱ፣ እቶም ሰራዊት ከኣ በዚ ዘለዉ፣ ቅድሚ እቶም ሰራዊት ነገራት ምእታዎም፣ ንጉሶም እንታይ ዝገብር? ቼክ ዝገብሮ። ኣንታ ኣሜን ዶ? መጀመርታ ንጉስ እንታይ ዝገብር? ድህስስ። ጎይታ ይባርካ። ሃንደሳ ትፈልጡ ኢኹም ምሽ? ሃንደሳ፣ ሃንደሳ ቅድሚ ሰራዊት ወፂኡ ፈንጂ እንታይ ዝገብር? ቼክ ይገብር። እንድሕር ፈንጂ ኣሎ ኮይኑ፣ እቲ ፈንጂ ኣልዒሉ ሰራዊቱ ይሕልፍ። ኣምላኽ ምስክረይ፣ ሎማዓንቲ ቀቅድሜኻ ዝኸይድ ንጉስ ኣሎ። ጂሰስ፣ ጂሰስ። ባህ ይበልኩም፣ ኣሜን። ንጉስኩም ቀቅድሜኹም ይወፅእ። ኣባግዐይ ድምፀይ ይሰምዓ፣ ድምፅኻ ዝሰምዓ ይጋልባ፣ ኣነ ቀቅድሜአን ይኸይድ። ኣካታካ ቀቅድሜና ዝኸይድ ኣምላኽ እዩ ዘለና። ብድሕሬና፣ ድሕሬና ዝጓሲ ኣምላኽ ኣይኮነን ዘለና። ንሕና ነምልኾ ኣምላኽ ቀቅድሜና እናኸደ ነገራት ዘዕሪ፣ ነገራት ዘስተኻኽል፣ ብዓወት ዘውፀና ኣምላኽ እዩ ዘለና። ቻሳካስ spiritual breakthrough፣ spiritual breakthrough ናካታ። እመኑኒ፣ ሎማዓንቲ ኣምላኽ ምስክረይ፣ ብዙሓት መላእኽቲ ስርሕኹም ክሰርሕዎ እዮም ሎማዓንቲ። ኣሜን። ምኽንያቱ እግዚኣብሔር ብፀውዓኻ እዩ ዝርከበልካ። ሎማዓንቲ ብጠሓስ ፀዊዕና ኣለና፣ ብጠሓስነት ሎማዓንቲ ክርከብ እዩ። ጂሰስ። ናይ ብዙሓት ሰባት ውድቀት ትንሳኤ ክኾን ከሎ ርእየ ኣለኹ። ናይ ብዙሓት ሰባት ጓሂ ናብ ሰሓቕ ክልወጥ ከሎ ርእየ ኣለኹ። ናይ ብዙሓት ሰባት ጭንቀት ሎማዓንቲ እግዚኣብሔር ናብ ገለ ክልውጦ ከሎ ርእየ ኣለኹ። ሎማዓንቲ ኣምላኽ ምስክረይ፣ ናይ ብዙሓት ሰባት ሕቶ ሎማዓንቲ ክምለስ እዩ። የሱስ ጎይታ እዩ። ስለዚ ናይ ኣምላኽ ሰብ ኩሉ ግዜ ኣእምሮኡ በቲ ዝርእዮን ዝሰምዖን ዘይኮነ ኣብ ሰማይ እንታይ ኣሎ ብምባል ክንቀሳቐስ ዘለዎ። ኣሜን ኣሜን ዶ? ክነግረኩም ሎማዓንቲ ኣምላኽ ምስክረይ፣ ጎይታ ጣሻ ታካ ኢናካ ኣፖቶቲያ ኢናካሳ። ነጊረካ እየ፣ ብሉፅ መንፈስ ኣብ ልዕለይ ኣሎ። ኣሜን። ምክንያቱ እግዚኣብሔር ሎማዓንቲ ከሰክመኒ እዩ ሓዲሩ። ብሉፅ መንፈስ ኣብ ውሽጠይ ክኣትዎ ሓዲሩ። ካብ ሎማዓንቲ ክነግረካ እየ። ኣሜን፣ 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 ኣሜን። ነገራተይ እናወሰኸ እዩ ክኸይድ። ኣሜን። ነገረይ እናወሰኸ ክኸይድ። ነገረይ እስከ በል። እናወሰኸ ክኸይድ። ክንዲ ሰምዓኻ ሎማዓንቲ ሙሳ ክኾነልካ እዩ። እመነኒ ሎማዓንቲ፣ ኣሜን። ኣነ እንድሕር ወሲኸ ንስኻ ክትውስኽ ኢኻ። ክንዲ ሰማዕኻ ሎማዓንቲ ሙሳ ክኾነልካ እዩ። ክንዲ ሰማዕኻ ሎማዓንቲ ምውፃእ ክኾነልካ እዩ። ክንዲ ሰማዕኻ ሎማዓንቲ። ቺላ ካታስ ዲናማስ። ካልኣይ ቆሮንጦስ 4 ንበለይ። ካልኣይ ቆሮንጦስ 4። ካልኣይ ቆሮንጦስ 4:16። እቲ ሽዓ ዝሓልፍን ቀሊልን ጸበባ ማእለያ ዘይብሉ ብሉጽ ናይቲ ዘለኣለም ምሉእ ረዚንን ክብርን የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ እቲ ውሽጥና ኣብ ጸጽባሕ ይሕደስ ኣሎ። ኣይ፣ ኣይ፣ ስለዚ ኣይ፣ ኣይ፣ ኣይንሕለልን ኣይ፣ ኣይ። ኢና። ኣሳካታራታ። እንታይ ይብሎ ኣሎ? እቲ ሽዓን ቀሊልን ሽዓን ዝሓልፍ መከራሲ ረዚንን ክቡርን ብሉጽን ክብሪ የዳልወልና እዩ እሞ፣ እቲ ናይ ደገ ስጋና እኳ እንታይ ተኾነ? እንተበስበሰ። እንተበስበሰ፣ እቲ ውሽጣዊ ሰብና ግን ይሕደስ ኣብ ጸጽባሕ እንታይ ይኸውን? ይሕደስ። ይሕደስ። Breakthrough። ብስጋ ኣይኮንናን ንሓና ንሰርሕ፣ ብመንፈስ ኢና ንሰርሕ። ስጋኻ እኳ ብዙሕ ነገር እንተሃለዎ፣ እቲ ውሽጣዊ ሰብካ ግን ኣብ ጸጽባሕ እንታይ ይኸውን? ይሕደስ። ኣንታ ሎማዓንቲ ተሓደሰ። እግዚኣብሔር ምስ መንፈስ እዩ ጉዳዩ። እግዚኣብሔር ምስ ውሽጣዊ ጉዳይካ እዩ ጉዳዩ። ስለዚ መከራ ኣሎ፣ እወ ኣሎ፣ ሽግር ኣሎ፣ እወ ኣሎ። እሱ ግን እንታይ ከምጽእ ኢሉ ኣሎ? ክብሪ ከምጽእ ንስጋ። እቲ ውሽጣዊ ሰብና ግን ኣብ ጸጽባሕ እዩ ዝሕደስ። ዋይ? ምክንያቱ እግዚኣብሔር ምስ ውሽጣዊ ጉዳይካ ጉዳይ ኣለዎ። Breakthrough። ኣንታ ኣሜን። ክነግረካ ሎማዓንቲ ኣምላኽ ምስክረይ፣ ኣብዚ ኾንካ ከምቲ ዓንተወይ ዝንብየ ዘለኹ ኣሜሪካ እንታይ ይግበር ኣሎ ኣምላኽ ክዛረበካ እዩ። ኣብዚ ኾንካስ ኣብ ሃገርካ እንታይ ይግበር ኣሎ ክትፈልጥ ኢኻ። ኣብዚ ኾንካሲ ኣብ ቤትካ እንታይ ይስራሕ ኣሎ ኣምላኽ ከርእየካ እዩ። ምክንያቱ ደጋዊ ስጋና እኳ እንተበስበሰ እቲ ውሽጣዊ ሰብና ኣብ ጸጽባሕ መንፈስ እናተሓደሰ እዩ ዝኸይድ። እንደ ንስር ወደ ላይ፣ ወደ ላይ፣ ወደ ላይ፣ ወደ ላይ፣ ከም ንስሪ ንላዕሊ፣ ንላዕሊ። ኣነ ሪኣ ኣለኹ ሰባት፣ ኣምላኽ ምስክረይ፣ መንነቶም ክልወጥ ከሎ ሪኣ ኣለኹ። ብስግኦም ራዕራዕ ኢልዎም፣ ኣብ ስግኦም ዝረአ ነገር ዓቕሎም ጸቢብዎም ዝነበረ ሰባት ሎማዓንቲ እግዚኣብሔር ከምለኒ ኣሎ። እቲ ኣብ ስጋኻ ዘሎ ነገር ንኽብርኻ ክኸውን እዩ። ውሽጣዊ ሰብካ ግን ክሕደስ ሎማዓንቲ። ኣንታ ኣሜን። ከይኮነ ከሎ እስከ ዛርብ ሎማዓንቲ። ሎሚ እስከ በል። ኣብ ስጋይ ደሎ ንኽብረት ክልወጥ እዩ። መንፈሰይ ግን ኣብ ጸጽባሕ ይሕደስ። ኣይ፣ ኣይ፣ ኣይ። ኣይርደእካን እኮ ደሎ። እቲ ኣብ ስጋኻ ሰብ ፈልጦ፣ ሓኪም ትፈልጦ፣ ዶክተር ትፈልጦ፣ ሰባት ተላገጹሉ፣ እሱ ንኽብርኻ እዩ ክልወጥ። ንኽብርኻ ክልወጥ እዩ እሱ። ናይ ውሽጢ ሰብካ ግን ኣብ ጸጽባሕ እንታይ ዝኸውን? ዝሕደስ። ቢኮዝ እቲ ውሽጣዊ ሰብካ እንታይ እዩ? እቲ መንፈስ ናይ ኣምላኽ እዩ። ማይቲ ኣኖይንቲንግ ሪኣ ኣለኹ ሎማዓንቲ። ሓደገኛ ቅብኣት ሎማዓንቲ ሪኣ ኣለኹ። ሓደገኛ ጸጋ ሎማዓንቲ ሪኣ ኣለኹ። ሓደገኛ ኢንካውንተር ኦፍ መንፈስ ቅዱስ ሎማዓንቲ ሪኣ ኣለኹ። ሻታታታታ። ሻታታታታ። ነጊረካ እየ ሎማዓንቲ ብስጋ ኣይትንቀሳቐስን ኢኻ፣ ብመንፈስ ጥራሕ ኢኻ ክትከውን። ማካታ ዳልካ ክትከይድ ኢኻ። ኣብ ስራሕኻ ማቻያያ፣ ኣብ ገዛኻ ሻኮቶቶ። ምክንያቱ ውሽጣዊ ሰብካ ኣብ ጸጽባሕ እዩ ዝሕደስ። ሓንቲ መዓልቲ ኣይኮነን፣ ኣብ መደብ ጥራሕ ኣይኮነን፣ ኣብ ፕሮግራም ጥራሕ ኣይኮነን። እንታይ ደኣ? ኣብ ጸጽባሕ። ኣንታ ኣሜን በል። ኣንታ ኣሜን በል። ውሽጣዊ ሰበይ እስከ በል። ኣብ ጸጽባሕ እዩ ዝሕደስ። ስለዚ እስከ በል፣ ኣይደክምን እየ፣ ኣይሕለልን እየ፣ ባህ ኢሉኒ ክጎይ እየ፣ ኣይክተሓዝን እየ፣ ንብዙሓት ሰባት በል፣ ንፍትሒ ክኸውን እየ። ኤይ! ጂሰስ፣ ጂሰስ። ብዙሓት ሰባት ንፍትሒ ክኾኑ እንድሕር ርኢኻ ኣይትገረም ኢኻ። እቲ ፍትሒ ዝገብሮም ውሽጣዊ ሰብኦም እዩ። ኣሜን ዶ? እንድሕር ደኣ ሰብ ብስጋ ጀሚሩ፣ ብስጋ ክሓስብ ጀሚሩ፣ ናይ ስጋ ጥራሕ እዩ ዝዛረብ። ማካታያ ዲና። ናይ ስጋ ምሽ ርኢ ብስጋ ዝዛረብ እሞ ውዱቕ ክኸውን ነገሩ። ብመንፈስ እንድሕር ደኣ ክዛረብ ጀሚሩ ግን፣ እቲ መንፈስ ኣብ ጸጽባሕ እንታይ እዩ? ሓድሽ እዩ። ሓድሽ ነገር ናይ ምስማዕ ከዓ ተኽእሎ ኣለዎ። እግዚኣብሔር ኢልዎ፣ ኣብ ጸጽባሕ እሙን ምዃኑ ከዓ እግዚኣብሔር ኣብ ጸጽባሕ ሓድሽ ኮይኑ መንፈስካ ከዓኒ ኣብ ጸጽባሕ እንድሕር ደኣ ሓደስ ኣለኹ ኮኔክት ምስ መን ትኸውን? ኣታታታታታታ። ዲና ካትሮድያ። ሎማዓንቲ ኡጋንዳ ፈውሲ ትረክብ እያ ብኣኻ። ኤርትራ ሎማዓንቲ ፈውሲ ትረክብ እያ ብኣኻ። ኣፍሪቃ፣ ቀርኒ ኣፍሪቃ ሎማዓንቲ ብኣኻ ፈውሲ ክርከብ እዩ። ኣምላኽ ምስክረይ እመነኒ፣ ሎማዓንቲ እግዚኣብሔር ሓፍ ኣቢሉ ከውፀካ እዩ። ሃዋርያ ጳውሎስ ኣነ ይገርመኒ፣ ብጣዕሚ እዩ ድንፅወኒ። ሎማዓንቲ ኢንካውንተር ኦፍ ሰብኣይ፣ እዚ መንፈስ ሎማዓንቲ ኣባኻ ይኹን። ናይ ሃዋርያ ጳውሎስ መንፈስ ኣብ ልዕሌኻ ሎማዓንቲ ይውረድ። ንሃዋርያ ጳውሎስ ርኢኻዮ እኮ ብዙሕ ሽግር ዘለዎ ሰብኣይ እኮ። ብስጋሲ ቴዎሎጂያውያን ክዛረቡ ከለዉ ብዙሕ ዝኾነ ጸገም ዘለዎ እዩ። እንታይ ይብል? ሽዑን ቀሊልን ሽዑን ዝሓልፍ መከራስ ረዚንን ክቡርን ክብሪ የዳልው እዩ፣ ኣቐምጦ እዩ ይብለካ ንዑ። ብዛዕባኡ እንታይ ትግበር? ኣይትዛረብ። ብዛዕባ እንታይ ደኣ? በቲ ጽባሕ ጽባሕ ዝሕደስ መንፈስካ። ኣካሳ ኣምላኽ ምስክረይ፣ ናይ ብዙሓት ሰብ ውርደት ሎማዓንቲ ክለዓል እዩ። ይኣክል እስከ በሎ። ውርደት እስከ በሎ። ይኣክል እስከ በሎ። ጂሰስ፣ ጂሰስ፣ ጂሰስ። ዋው ጎይታ፣ ክብሪ ንዓኻ ይኹን። ክብሪ ንኣምላኽ ይኹን። ክብሪ ንጎይታ ይኹን። ዛትስ ዋይ ክብሪ ዝፈልጥ ሰብ መከራ ዝፈልጥ ሰብ እዩ። ትፈልጡ ዲኹም? መከራ ዝፈልጥ ሰብ ከም ክብሪ ገይሩ ዘስተማቕሮ የለን። ጽቡቕ ዝለመደ እሞ ብጽቡቕ ነገር ስለ ዝዓበየ ሕማቕ ኣይፈልጥን እዩ። ሕማቕ ዝፈልጥ ንጽቡቕ ጽቡቕ ገይሩ ዘስተማቕሮ። ኣብ 2 ቆሮንጦስ ምዕራፍ 4 ጥቕሲ 8 ሃዋርያ ጳውሎስ ክዛረብ ከሎ እንታይ ኢሉ? ደፊኦሙና ኢሉ። ግን እንታይ ኣይኮናን? እስከ ኣንብበለይ፣ ኣንብበለይ እስከ በጃኻ፣ ኣንብበለይ። 2 ቆሮንጦስ። ብኹሉ ወገን ንጽቀጥ። ብኹሉ ወገን? ንጽቀጥ። ግን ናበይ ንኸይድ? ናብ ክብሪ ኢና ንኸይድ። ግናኸ ኣይጸበናን። እንገብሮ ይጠፍኣና። ግናኸ ተስፋ ኣይንቆርጽ ኢና። ንስጎግ ድርቡያት ግን ኣይኮናን። ይደፍኡና፣ ግናኸ ኣይንጠፍእን ኢና። ህይወት ብየሱስ ኣብ ስጋና ምእንቲ ክትገሃድ ኩሉ ሳዕ ሞት የሱስ ኣብ ስጋና ንጸውር ኣሎና። ኣሜን። ይጸቕጡና፣ ይደፍኡና፣ ይሰጉና፣ ግን እንታይ ኮና? ኣይንድርበይን ኢና። ኣብ ስጋና ሞት ስጋ ክርስቶስ ክኸብር ኢና ንደሊ። ምክንያቱ ክብሪ ኣብ ስጋ እዩ። መንፈስ ግን ኣብቲ ጽባሕ ይትሕደስ። ኣንታ ትድፋእ ዘለኻ ክብሪ ክግለጸልካ ደልዩ ኣሎ ማለት እዩ። ኣንታ ብመከራ ትሓልፍ ዘለኻ ሲ ገለ ነገር እግዚኣብሔር ብክብሪ ኣብ ህይወትካ ክገልጾ ዘሎ ነገር ኣሎ። ዶንት ቢ፣ ሎማዓንቲ ነብስኻ ከይትኸስሳ። ሕምቀትካ ኣይኮነን። እንድሕር ደኣ ምድፋእ በዝሕ ኣሎ ኮይኑ ክብርኻ ክበዝሕ እዩ ማለት እዩ። እንድሕር ደኣ ጭንቀት በዝሕ ኣሎ ኮይኑ መንፈስ ብሓይሊ ክወጽእ ደልዩ ኣሎ ማለት እዩ። ገለ ኣብ ዙርያኻ እንድሕር ደኣ ነገራት ኣሎ ኮይኑ እግዚኣብሔር ገለ ነገር ገልጽ ደልዩ ኣሎ ማለት እዩ። ሎሚ እስከ በል፣ ኣብ ውሽጠይ ዘሎ እስከ በል፣ ነገራት ንጽቡቕ ክግለጽ እዩ። እመነኒ፣ እመነኒ ኢኻ። ንጽቀጥ ግን እንታይ ንኾይንና? ኣይንወድቕን ኢና። ፍጹም፣ ፍጹም። ሽዑ ኢና እንታይ ንኸውን? ዝያዳ እንታይ ንኸውን? ንብርትዕ። ዋው፣ ዋው፣ ዋው። ክብሪ ንኣምላኽ ይኹን። ናብ ሓደ ነገር ክንኣቱ ኢና ሕጂ፣ ሕራይ። ናብ ሓደ ነገር ክንኣቱ ኢና ሕጂ። የሱስ ጎይታ እዩ። እግዚኣብሔር ሎማዓንቲ ማክላ ሻካስ ዲና ማካስ ዝረኣኽዎ ራእይ ኣባኻ ክፍጽም ሎማዓንቲ ጽልይ ኣለኹ። ሎማዓንቲ ይፈጸም በጌታ ብየሱስ። ኣብ 2 ቆሮንጦስ ገለ፣ ኣብ 1 ቆሮንጦስ፣ ኣብ 2 ቆሮንጦስ ክዛረብ ከሎ እንታይ ኢሎ? እቲ መንፈስ ግና መዓሙቕ ኣምላኽ ከይተረፈ እንታይ ገብር ኢሎ? ዝምርምር ሓቂ ኢሎ? መዓሙቕ ኣምላኽ ከይተረፈ እንታይ ገብር? እንታይ ዝገብር? ኣየናይ እዩ? እቲ መንፈስ ግና እዩ ሓቂ? እቲ መንፈስ ግና ኣብ 2 ቆሮንጦስ 10 ኣለኩም። እቲ መንፈስ ግና መዓሙቕ ኣምላኽ ከይተረፈሲ ይምርምር ኢሉ። ሕጂ እታ ይምርምር ትብል ቃል ክዛረበላ ደልየ ኣለኹ። ኣሜን። እንታይ ይምርምር? ኣየን እቲ መንፈስ ኣምላኽ እዩ። ኣየናይ? ጽባሕ ጽባሕ ዝሕደስ መንፈስ እዩ። ጽባሕ ጽባሕ ዝሕደስ መንፈስ እንታይ ይገብር? መዓሙቕ ኣምላኽ ከይተረፈ እንታይ ይገብር? ይምርምር። ኣምላኽ ኣይምርመርን እዩ። እግዚኣብሔር ሲ ኣይምርመርን እዩ። ወላ ብመንፈስ ኣይምርመር፣ ወላ ብስጋ ኣይትምርምሮን ኢኻ። ግን እንታይ ይብል ኣብዚ? እቲ መንፈስ ኣምላኽ ግና፣ እቲ መንፈስ ግና መዓሙቕ ኣምላኽ ከይተረፈ እንታይ ይገብር? ሕጂ ጎይታ ሓቲተዮ። እንታይ ማለት ኢለዮ? ስምዐኒ ሕጂ ሕራይ። ፕሊስ፣ ሎማዓንቲ። እንታይ ኢለዮ? ጎይታ እንታይ ማለት ኢለዮ? ያ፣ መዓሙቕ ኣምላኽ ማለት ኣብ ውሽጢ መዓሙቕ ኣምላኽ ዘሎ ናይ ኣምላኽ ክብሪ ኣትዩስ ዝፈልጥ ማለት እዩ። ንኣምላኽ ኣይኮነን ዝምርምሮ። ናይ እንዳኒ ነቲ ኣብ ኣምላኽ ዘሎ ክብሪ ሲ ንዑስ ይርእዮ ኢሉኒ። ብመንፈስ ኣትዩስ ንዑስ እንታይ ገብሮ? ይምርምሮ። ንዑስ ይርእዮ። ኣንታ ርደካ ኣሎ ድዩ? ብመንፈስ ኮንካ ሲ ኣብ ሰማይ ኣብ ኣምላኽ ተቐመጠ ክብሪ ናትካ ሲ ኣብዚ ኮንካ ትርእዮ ማለት እዩ። የዕንትኻ ሎማዓንቲ ከፊተ ኣለኹ። ኣይተረደእካን? ሎማዓንቲ ቤስ ሎማዓንቲ ኣዕንትኻ ከፊተ። እቲ መንፈስካ ተነጢቑ ናብ መንግስቲ ኣምላኽ ከይድስ ብዛዕባ ናትካ ዘሎ ኣብ መንግስቲ ኣምላኽ ክብሪ የርእየካ። ኣበይ ከለኻ? ኣብ ምድሪ ከለኻ። ኣይ፣ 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 ኣይ። ከረድእካ እየ ጽቡቅ ገይረ። ሎማዓንቲ ይገድፈካ እየ። ምክንያቱ እግዚኣብሔር ሎማዓንቲ ገለ ነገር ኣብ ውሽጥኻ ከፍሶ ደለየ ነገር ኣሎ። ኣሜን። መዓሙቕ ኣምላኽ ከይተረፈ ይምርምር ማለት ኣብ ሰማያት ናትካ በረኸት ኣሎ፣ ሓቀይ? ሰላም ኣሎ፣ ሓጎስ ኣሎ፣ ቤት ኣሎ። ናትካ ኣምላኽ ዘዳለዎ ብዙሕ ነገር ኣሎ። ንዕኡ ኣብዚ ከለኻ ኢኻ ትርእዮ። ብምንታይ? ብመንፈስ ኮንካስ ንዕኡ ትርእዮ ማለት እዩ። ንዕኡ እንድሕር ረኺብካ ርኢኻ ኢኻ ሓይልኻ ዝብርትዕ። ሓይልኻ ዝብርትዕስ ንዕኡ ትርኢ ከለኻ ኢኻ። ናይ ምድሪ ነገር እንድሕር ትርኢ ኣለኻ ኮንካ ድኻም እዩ ዝመጽእ። ካብ ስጋ ወጺኻ ብመንፈስ ኬድካ እንድሕር ደኣ እቲ መዓሙቕ ኣምላኽ ርኢኻ ግን ኣብቲ መዓሙቕ ኣምላኽ ዘሎ ናትካ ነገር ምስ ረኣኻ ሓይልኻ እናበርትዐ እዩ ዝኸይድ። ሕጂ ሓዘኒ ኢኻ። ኣሜን። የሱስ ጎይታ እዩ። ከመይ ማለት ክረደካ ሕጂ ሕረ። ኣብ ቀዳማይ ቆሮንቶስ ምዕራፍ 5 ሃዋርያ ጳውሎስ ክዛረብ ከሎ ሲ ከምዚ ኢልዎ ኣብ ጥቕሲ 1 ምንዝርናስ ኢልዎ። ከምዚ ዓይነት ምንዝርናሲ ኣብ ዓለም እንታይ ይኾነን ኣይተራእየን ኢሉ ተዛሪቡ። ኣብ ጥቕሲ 3 ኣነ ብስጋይ ምሳኹም የለኹን ኢሉ፣ ብመንፈሰይ ግን ኣያ ካታ መንፈሰይ ግን እንታይ ኢሎ ምሳኹም ከም ኣሎ ኢሎም ከም ዘሎ ይኮን ምሳኹም ሲ ኣሎ። ስለዚ ምሳኹም ኮይነ ሲ ነቲ ከምኡ ዝገበረ ሰብ እንታይ ይገብሮ ኣለኹ? ይፈርዶ ኣለኹ። ሜይቢ ሃዋርያ ጳውሎስ ኣብቲ እዋን እቲ ኤፌሶን ነይሩ ክኸውን ይኽእል እዩ። እቲ ጉዳይ ከኣ ኣብ ቆሮንቶስ እዩ ዘሎ። ኣብ ኤፌሶን ኮይኑ ግን ኣብ ቆሮንቶስ ክኸውን ዝገበሮ እቲ መንፈስ እዩ። ኣንታ ኣሜን። ሎማዓንቲ ነጊረካ እየ፣ ሎማዓንቲ ኣብ ሓደ ቦታ ሎማዓንቲ ኣይትግደብን ኢኻ። እቲ መንፈስ መዓሙቕ ኣምላኽ ከይተረፈ ንሕዳ ይምርምር ኮይኑ ኣብ ምድሪ ስራሕ ስራሕ ንክትፈልጥ ኢዚ እዩ። ኢዚ። ማይ ጋድ። ክንረኩም ሎማዓንቲ ትገብርዎ ነገር ቅድሚ ምግባርኩም ኣምላኽ ክዛረበኩም እዩ። ትሰርሕዎ ስራሕ ሲ ቅድሚ ምስራሕኩም ሲ እግዚኣብሔር ሲ ኣዕንቶም ክኸፍቶ እዩ። ቅድሚ ምግባርኩም ሲ እግዚኣብሔር ሳይን ከርእየኩም እዩ። ከምዚ ግበር ከምዚ ኣይትግበር ክብለካ እዩ። ምክንያቱ ሃዋርያ ጳውሎስ ኣብ ካልእ ዓዲ ኮይኑ ብመንፈሱ ንሕዳ ኣብ ማእኸሎም ተረኺቡ። ኢና ካታ ጸውዒትካ ንገረካ ኣለኹ። ኣብ ሓደ ቦታ ኣይትግደብን ኢኻ። መንፈስካ ሲ መዓሙቕ ኣምላኽ ከይተረፈ ዝምርምር እዩ። እቲ ኣባኻ ዘሎ ስፒሪት። ስለዚ እቲ መንፈስ ክንጣቕ ይኽእል እዩ፣ ክኸይድ ይኽእል እዩ፣ ክምርምር ይኽእል እዩ፣ ነገራት ክርኢ ይኽእል እዩ። ካመን ብሬክ ስሩ ገይሩ ማለት እዩ። ኣብ ሓደ ሳይሕጸርኒ። ስለዚ ሊሚቴሽን ስፒሪት ሎማዓንቲ ክንውቃዕ ኢና። ኣብ ሓደ ቦታ ደው ምባል ሎማዓንቲ ክውቃዕ እዩ። ምክንያቱ ናይ ኣምላኽ ሰብ ኣብ ሓደ ቦታ ኮይኑ ከምዚ ይርኢ ኣሎ ክብል ከሎ ስጉ ኣይኮነን ዝርኢ፣ እቲ መንፈስ እዩ ዝርኢ ዘሎ። ምክንያቱ መንፈስ ክንጣቕ ስለ ዝኽእል። ኣንታ ኣሜን፣ ኣንታ ኣሜን። ከረደኩም ሕረ ጽቡቅ እየ ከረደኩም። ሎማዓንቲ ሓደ ነገር ክትሕዘኩም እየ። እግዚኣብሔር መጀመርታ ሰብኣይን ሰበይትን ፈጠረ እዩ ዝብል። ንኣዳም ምስ ፈጠሮ ኡፍ በለሉ እሞ እንታይ እዩ ዝኽብለና? ህያው መንፈስ ኣይኮነ፣ ሓቀይ ምሽ? ህያው ነፍሲ ኮነ እዩ ዝብል። ዘ ፓወር ኦፍ ሶል ሕጂ ንእሽተይ ክምህረኩም ሕራይ። ምዛ ተሓይዘ፣ ምክንያቱ ሓደ ነገር ሎማዓንቲ ኣብ ውሽጦም ክቀመጥ ደስ ዝሎ። ኣዳም ልክዕ ኡፍ ምስ በለሉ ህያው ነፍሲ ምስ ኮነ ናቱ ኣይኪው 100% ክሰርሕ ጀሚሩ። 100 ካብ 100 ክሰርሕ ጀሚሩ። ስለዚ ናቱ ምሕደራ ብሙሉእ ሓይሉ ነታ ምድሪ የመሓድራ ነይሩ። ጌጋ ዝበሃል ኣይነበሮን። ፐርፌክሽን። ምክንያቱ እቲ ነፍሲ 100 ካብ 100። ሎሚ ኣይኪው ናይ ሰብ ክንደይ ይሰርሕ? ምሁራት ኣለዎም ዲኹም ኣባና? ኣይኪው ናይ ሰብ ክንደይ ይሰርሕ ኣሎ? ክንደይ ፐርሰንት? 0.5 ይሰርሕ ዘሎ። 0.5 ካብ ክንደይ? ካብ 100 ብ 100። ኣሳካ ታካ ታካ ታካ። ስምዑኒ እዮም ኣራይ። ኣብ 1936 እግዚኣብሔር ንምድሪ ብሓዊ ምስ መጸ፣ ዝዓበየ ንምድሪ ዘሸገራ ዘ ፓወር ኦፍ ሶል እዩ። ማዕረ ማዕረ ስፕሪት፣ ማዕረ ማዕረ ከዓኒ ብናይ ነፍሲ ሓይሊ ዝሰርሑ በዚሖም ነይሮም። ነፍሳዊ ሓይሊ ማለት ባሃይ ትፈልጦ ምሽ? ባሃይ፣ ባሃቡላ፣ ሂንዱይዝም፣ ታይዝም፣ ሜዲቴሽን ማለት እዩ። ሜዲቴት ማለት ምስትንታን እናግበርካሲ፣ እንዳስተንተንካስ ነቲ መንፈሳዊ ዓቕምኻ፣ ነቲ ነፍሳዊ ዓቕምኻ ተበርትዖ ማለት እዩ፣ ተበርኾ። ኣብ ጸልማት ኣትዮም፣ ኣብ ጽምዋ ኮይኖም፣ ነቲ ነፍሳዊ ሓይሎም ምስ ገለ ዓለም የራኽቦሞኒ፣ እቲ ነፍሳዊ ሓይሊ ይዓቢ። ልክዕ ነፍሳዊ ሓይሊ ንሕ ክዓቢ ጀሚሩ፣ እቲ ኣዳም ዝሰርሖ ነበረ ስራሕ ክስራሕ ይጅምር ማለት እዩ። ኣሜን። ስለዚ ኣብ ዘበን እዚ ነፍሳውን ሰይጣናዊ ሓይሊ ከይሰርሕ ንግምጥሎ ኣለና። ክሰርሕ ዘሎ እቲ መንፈሳዊ ነገር እዩ። ሶ ኣብ ወንጌል ዮሃንስ ምዕራፍ 20 ንሃዋርያት ምስ ረኸቦም ኡፍ በለሎም እሞኒ፣ እንታይ ተመልኡ? ዓው ኢልካ መንፈስ ተቐበሉ እዩ ሓቂ ዝብል። ነቲ ኡፍ ዝበለሉ እንታይ ኮይኑ? ህያው ነፍሲ ኮነ ይብለካ። እቲ ህያው ነፍሲ ነበረ ናብ ህያው መንፈስ ምእንታን ክቕየር ጎይታ ንሃዋርያት ኡፍ በለሎም እሞኒ እንታይ ተቐበሉ? ቻካታ ህያው መንፈስ ተቐበሉ። ህያው ዝገብር። ስለዚ ካብ ነፍሲ፣ ካብ ነፍሳዊ ሓይልን ካብ ኣጋንንታዊ ሓይልን ዝበልጽ ሓይሊ ሽዑ እዮም ተቐቢሎሞ። ኣንታ ኣሜን፣ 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 ኣሜን። ስለዚ ሃዋርያ ጳውሎስ ኤክሰርሳይዝ ዝገበሮ ነገር እዚ እዩ። እቲ ኣብኡ ዘሎ መንፈስ ካብ ሓደ ዓዲ ኮይኑ ናብ ካልእ ዓዲ ልኢኹ ኣብ ካልእ ዓዲ ዘሎ ኢንፎርሜሽን ክሰምዕ ይገብሮ እዩ። ኣየናይ እቲ መንፈስ ብሬክ ስሩ ጥሒሱ ማለት እዩ። ጥሒሱ ወፂኡ። ሊሚቴሽን እንታይ ገይሩ ቆሪፅዎ። ሊሚቴሽን እንታይ ገይሩ ሰይርዎ። ኣብ ሓደ ደው ምባል ሰይርዎ። ፕሊስ ካብ ሎማዓንቲ ኣብ ሓደ ቦታ ደው ኣይትበል። ካልእ መንፈሳዊ ዓለም ኣሎ። ካልእ መንፈሳዊ ልምምድ ኣሎ። እግዚኣብሔር ኣባኻ ዘፍሰሶ፣ ኣባኻ ዘውሓዞ መንፈስ ክሰርሕ ይኽእል እዩ። ኣይተሓዝን፣ ኣይጭበጥን እዩ። ገና፣ ገና፣ ገና ክሰርሖ ዘለካ ብዙሕ ነገር ኣብ ቅድሜኻ ኣሎ። ኣሜን። ኣሜን፣ ኣሜን፣ ኣሜን። ኣሜን። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ማካትራ ዲያላ ቦሶሪ ባላ ሻካስ። ሪቫና ማካንትሮቦዲያ። ዲና ማኮቶ ሪቫ ፓፓሳ ትሪያላ ቦሶ ሪፓናማስ። መንፈስ ቅዱስ ካላቦስ። ሪቫናማስ መንፈስ ሓቂ። መንፈስ ጽድቂ። ኡይ። እመነኒ ኢኻ ሎማዓንቲ ሓደገኛ ሰብ ካብ ጉባኤ ክወጽእ እዩ። ሓደ ሰብ ሪኣ ኣለኹ ብሓደገኛ ቅብኣት ሎማዓንቲ ቀቢኡ ክወጽእ ከሎ። ብሓደገኛ መንፈስ ሎማዓንቲ ክወጽእ ከሎ። ብሓደገኛ ሓይሊ ክወጽእ ከሎ። ዶንት ወሪ ዝሓለፈ ታሪኽ ወላ ኣማኒ ኮንካ። ሃዋርያ ጳውሎስ ክዛረብ ከሎ ኣነ ቀታሊ ጨፍላቂ ከምዚ ነይረ እየ ዝብል። ደሓር ግን ኣብ ተጽባሕ ዝሕደስ መንፈስ ኣለኒ እዩ ዝብል። ናይ ትማል ታሪኽካ ሎማዓንቲ ኣይትርኣዮ። ሎማዓንቲ ዝበሃል ዘሎ ሓሳብ ሓዝ ኢኻ። ሎማዓንቲ ዝወሃበካ ዘሎ ቃል ሓዞ። እግዚኣብሔር ኣብ ዘጽባሕ ዝሕደስ መንፈስ ኣብ ውሽጥኻ ኣቐሚጡ ኣሎ። ላባካስ ኣባየ ተባረኽ። ኣምላኸይ ተባረኽ። ኣምላኸይ ተባረኽ። ኣምላኸይ ተባረኽ። ፒሳካስ እንታይ ብለሎ እግዚኣብሔር? ሓደ ግዜ ሲ ሃዋርያ ጳውሎስ ኣብ ሓንቲ ከተማ ምስ ከደስ እናተንቀሳቐሰ ከሎስ ጠንቋይ ትመጽእ ሰላቶ እዚኦም ሲ ደቂ ልዑል ኣምላኽ እዮም ዝብልኹም ስምዕዎም ድሓቀ ኢላ እቲ መንፈስ ሽዑ ዝተስዩ ብስጋ እንታይ ትብል? እንታይ ትብል ብስጋ? ብስጋ እንታይ ትብል? ብስጋ ኣጣቕዖ ኣላ ሓቀይ ንፍዕቲ እያ እዚኣ ጅግና እያ እዚኣ ላላትና ኣላ ገለገለ። ግን እቲ መንፈስ እንታይ ይገብር? ምስ ወፀ እንታይ ዝብል ኣብ ውሽጡ ኣሎ ይፈልጥ። ኣሳካታስ እብለካ ኣሎ ድዩ? እንታይ እዮም ኢላቶም? ደቂ ልዑል ኣምላኽ እዮም። ኣምላኽ ዝለኣኾም እዮም ዝገብሩ ዘለዉ፣ ወንጌል እዮም ዝሰብኩ ዘለዉ እያ ኢላ። ሃዋርያ ጳውሎስ ግን ብውሽጡ መንፈሱ ናበይ ከይዱ? ንላዕሊ ከይዱ። ካብ ላዕሊ ናብኣ ኣትዩ ተራእየስ ዊችክራፍት፣ ዊችክራፍት። ኣምላኽ ምስክር ሎማዓንቲ ኣጋንንቲ ንጽቡቅ ካይል ነምጽኦ ሎማዓንቲ ክንከልከሎ ትርኢ ኢኻ። ኣጋንንቲ ንዓኻ ክዕንቅፉ ዝሰርሕዎ ጽቡቅ ዝመስል ነገር ግን ጽቡቅ ደይኮነ ነገር ሎማዓንቲ ክለዓል። ናይ ኣምላኽ ሰብ ዝዓበየ ሽግር እኮ እንታይ መሲልካ? ጽቡቅን ሕማቕን ክፈላለ ዘይክእል እዩ። ኣጋንንቲ ሕማቕ ሒዞም መጺኦም ነቲ ናትካ ጉዮ ክዕንቅፍዎ ምስ ደለዩ ዕድል ትቦም። መንፈስ ተኾንካ ግን ከምኡ ኣይኮነን ድኸውን። ኣምላኽ ምስክረይ ናይ ብዙሓት ሰባት ሓዳር ወይ ከዓ ንክምርዓዋ ዝግበአን ንኸይምርዓዋ ወይ ክምርዓዉ ዝግብኦም ንኸይምርዓዉ ዝገብር እኮ እዚ መንፈስ እዚ እዩ። ግን እግዚኣብሔር ሎማዓንቲ ኣዒንትኻ ተኸፊቱ ኣሎ። ዝደንጎየ ነገር ሎማዓንቲ ቀልጥፍ እዩ። ኣምላኽ ምስክረይ እዩ። እዚ ሰሚዕኻ ሎማዓንቲ ጉዳይካ ሲ ክትቅልጥፎ ባዕልኻ ትኸይድ እያ። ጉዳየ እስከ በል። ቅድሚ ሕጂ ደንጉዩ ነይሩ እንድዩ፣ ሕጂ ግን ክጎይ እዩ። ዋይ መንፈሳዊ ትንሳኤ ሎማዓንቲ ኣብ ልዕሌኻ መጽእ። መንፈሳዊ ሓይሊ ሎማዓንቲ ልዕሌኻ። You know, ክራሽ፣ ክራሽ፣ ክራሽ። ውድቀት፣ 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 ውድቀት። ኣብ ትኽክል ቦታኻ ከለኻ ሓንቲ ተሪፋትካ ኣላ፣ ምልላይ ዝብል መንፈስ እዩ። እቲ መንፈስካ ካብ ውሽጥኻ ወፂኡ ነቲ ነገር ክርእዮ ክኽእል ኣሎ ብመንፈስ። ብስጋ እንድሕር ርኢኻ እቲ ብስጋ ትርእዮ ነገር ውድቀት እዩ ዘምፅእ። ነቲ ስጋ ግን ብመንፈስ ወፂኻ ክትርእዮ እንድሕር ጀሚርካ ካብ መን ምዃኑ ክትለልዮ ኢኻ። ኣንታ ኣሜን ሎማዓንቲ። ኣሜን ሎማዓንቲ። ልክዕ እዚ ቃል እዚ ሎማዓንቲ ምስ ተባሃለ ኣምላኽ ምስክረይ ካብ ሎማዓንቲ ዝልወጥ ነገር ኣሎ። ኣብ ህይወትካ ሎማዓንቲ ዝልወጥ ነገር ኣሎ። ኣብ ቅብኣትካ ዝልወጥ ነገር ሎማዓንቲ ኣሎ። ኣብ ቤትካ ዝልወጥ ነገር ሎማዓንቲ ኣሎ። ኣብ ስራሕካ ዝልወጥ ነገር ሎማዓንቲ ኣሎ። ብጣዕሚ እየ ዝሓዝን። ብጣዕሚ እየ ዝሓዝን። ገለ ሰባት ኣብ ኮላፕስ ኣትዉ፣ ኣብ ልቓሕ ኣትዉ፣ ኣብ ሽግር ኣትዉ። መዓት ጸጋ እናሃለዎም እንዳነበሮም ከሎ። ፕሊስ ሎማዓንቲ ከምኡ ዝነበርካ ትንሳኤኻ እያ ሎማዓንቲ። ምልላይ ስለ ዝሰኣንካ ኢኻ። ከም ናይ ኣምላኽ ሰብሲ እቲ መንፈስ ኣምላኽ ተስርሖ ስለ ዘይከኣልካ እዩ። ካባኻ ወፂኡስ ንዑ ቸክ ክገብሮ ኣይከኣለን። ብስጋ ኣብ መንፈሳዊ ዓለም ኣቲኻ ክትሰርሕ ኣይትኽእልን ኢኻ። ብስጋ ናትካ ነገር ክትቀልጥፎ ኣይትኽእልን ኢኻ። ኣምላኽ ምስክረይ ማካትሮስ ናይ ኣምላኽ ሰብ ጉዳይ ክቕልጥፍ እዩ ሎማዓንቲ። ጉዳይ ክቕልጥፍ ንዓኺ ጉዳይ ክቕልጥፍ እዩ። ኣምላኽ ምስክረይ ይብለኪ ሎማዓንቲ ዝደንጎየ ነገር ብምሉኡ እግዚኣብሔር ሎማዓንቲ ኣቐልጢፉ ኣብ ኢድኪ እንተደምፅዎ ኣነ ናይ ኣምላኽ ባርያ ኣይኮንኩን። ዝደንጎየ ነገር ብዙሕ ነገር ኣሎ። ዝደንጎየ ብዙሕ ነገር ኣሎ። ሎማዓንቲ ቀልጢፉ ኢሉኒ እግዚኣብሔር። ኣንታ ዓው ኢልካ ኣሜን በል። ኣነ ገርመኒ እኮ እዩ። ናይ ሰብ ነገር ክፍታሕ ከሎስ ኣሜን ኣሜን በል ዓው ኢልካ። እግዚኣብሔር ክፈትሐላ እዩ። ጂሰስ። እንድሕር ናታ ተፈቲሕካ ኢኻ ፍታሕ። እንታይ ኣይትቕና ኣጆኻ ኣሜን። ቅዱስ ቅንያ ይሓዝካ። እንድሕር እግዚኣብሔር ከ ኣሜን ኢልካ ኣምላኽ ፕሬዝ ኣሜን። እንታይ ኣሜን? የሱስ ኣሎ። ምክንያቱ እግዚኣብሔር ብሓይሊ ኣሎ። ኣነ ኣምላኽ ምስ መንፈስ እዩ ዘሎ ኣሜን። ብስጋ ኣይኮንኩን። እግዚኣብሔር ኣምላኽ ተኣምራት ሎማዓንቲ ትገብር እዩ። ስለዚ ክራሽ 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 መንፈሳዊ ኣዒንትኻ ስለ ዝጸልመተ እዩ። እንድሕር ደኣ መንፈሳዊ ኣዒንትኻ ብሓይሊ መጺኡ ከይኮነ ኩለት ጉዳይ ትላለዮ። እዚ ኣይቀበለ፣ እዚ ኣይከውን ናይ ህይወተይ ትብል። እዚ ኣይሰርሕ ናይ ህይወተይ ትብል። ኣምላኽ ምስክረይ ሎማዓንቲ ብዘይ ልብኻ ትጉሕፎ ነገር ኣብ ቤትካ ኣሎ። ካብ ኣምላኽ ዘይኮነ ኣጋንንቲ ዝቐበርዎ ነገር ሎማዓንቲ ክጓሓፍ እዩ። ብስጋኻ ኣይለኣኻዮ ብመንፈስካ ሎማዓንቲ ክትጉሕፎ ኢኻ። ብስጋኻ ኣይላለኻዮ ብመንፈስካ ሎማዓንቲ ክትድርብዮ ኢኻ። ብስጋኻ ኣይላለኻዮን፣ ሎማዓንቲ ብመንፈስ ክትርኢ ከለኻ ትርኢ ኢኻ። ጂሰስ። ሓንቲ መዓልቲ ጸዊዓትና ሓንቲ ሰብ ክጽልየላ። ምስ ከድኩ ጽሊ፣ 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 ጎይታስ ኮምፎርት ኣብዩኒ በቃ። ኮምፎርት ኣብዩኒ። ገለ ነገር ኣሎ ገዛ ብለን ጎይታ። ንጽሊ፣ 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 ገለ ነገር ኣሎ። ንጽሊ፣ ንጽሊ፣ ገለ ነገር ኣሎ። እታ ሰብ ከኣ እንዴት ትናገፍ፣ ክትናገፍ ዝነበራ። ድሓር ጎይታስ ናብ ሓደ ቦታ ወሰድኒ እሞ ንኸፍቶስ ኣብኡ ገንዘብ ጸንሕ። እንታይ እዩ ገንዘብ ኢለያ። እንድዒ ናይ ዓባየ ዝነበረ ተቐመጠ ገለ፣ ልክዕ ኣብኡስ ድግምቲ። እቲ ገንዘብ ከም ገንዘብ እያ ኣቕሚጣቶ። እቲ ገንዘብ ግን ንዓ ግን ናይ ሞት ገንዘብ እዩ ነይሩ። ኣምጽኤ ንዑ ጸልየሉ። ልክዕ ምስ ጸለኹሉ ኣብ ሓንቲ ደቂቕ ተናጊፋ። ቢኮዝ እቲ መንፈስ ኣብቲ ገንዘብ ተሓቢኡ ይሰርሕ ነይሩ። ሎሚ እብለካ ኣለኹ፣ ጽቡቕ ዝመስል ኣብ ቤትካ እተቐመጠ ነገር ሎማዓንቲ ኣምላኽ ክጉሕፎ እዩ። ንስኻ ሎማዓንቲ ትላለዮ ኢኻ፣ ኣሜን። እቲ ገንዘብ ኣይጓሓፍን እዩ፣ ጸሊኻ ኢኻ ትጥቀመሉ። እቲ መንፈስ ግን ሎማዓንቲ ክጓሓፍ ከሎ ትርኢ ኢኻ፣ ኣሜን። ኣንታ ዓው ኢልካ ኣሜን በል ሎማዓንቲ። ጂሰስ። ለውጢ ብሬክትሩ ካብዚ ይጅምር፣ ኣሜን። ዝሕዘካ ነገር ደቂቕ ዝመስል ነገር ንዓኻ ምልላይ ዝኣብየካ መንፈሳዊ ናትካ ዕቤት ምስ ደረኸ፣ ንዑ እዩ ዘላልዮ። ኣይ፣ ኣይ፣ እዚ ንዓይ ምሳይ ቦታ የብሉን፣ እዚ ምሳይ ግደ የብሉን። ግደ ደይብሉ ነገር ሎማዓንቲ ካባኻ ክለዓል። ኣንታ ኣሜን። ዘበነይ እስከ በል፣ ግዜይ እስከ በል፣ ኣይብላዕን እስከ በል። ብትኽክል ክትጥቀመሉ እየ እስከ በል። ዕድሜኻ ብግቡእ ክትጥቀመሉ ኢኻ ሎማዓንቲ። ኣምላኽ ምስክረይ ሎማዓንቲ ዕድሜኻ ብራይት ላካቻያ። ስለዚ ሃዋርያ ጳውሎስ እናኸደ ከሎስ፣ እዚኦም ልዑል ኣምላኽ እዮም ገለ ካሻ ካታ ርኢ ተበላሲ። ኣንታ ኩሉ እንትና ብኽፍኣት ዝመለት ጽቡቕ እምበር ሕማቕ፣ ሕማቕ እምበር ጽቡቕ ዘይትፈልጥ በጌታ በኢየሱስ ስም ጎ። በኢየሱስ ስም ጎ! ጎ! ብሬክትሩ! ብሬክትሩ! ካልእ ኖርማል ኣማን ተትኸውን ገዛ ከይዳ ንኣቱ ክንዕርፍ መላ ነይሩ። ዕርፍ ኢላ ምጽቆጥቶ ነይራ። ዘ ማን ኦፍ ጋድ መንፈሱ ዝነቕሐ ግን እንታይ ዝብል? በጌታ በኢየሱስ ስም ኪድ! ምሳና ጊደ የብልካን። እስኻ ናይ ጸልማት እምበር ናይ ብርሃን ኣይትፈልጥን ኢኻ። ቻስ ኣካዳስ። እመን ሎማዓንቲ ጠንቆልቲ ከይደቀሱ ክሓድሩ እዮም። ጠንቆልቲ ከይደቀሱ ክሓድሩ እዮም። ላካትያሳ። እንታይ ኣለዎ ዶ ኢልካ ትበልዖ ብልዒ ሎማዓንቲ ካባኻ ልዓልኮ። እንታይ ኣለዎ? እንታይ ጸገም ኣለዎ? ጸገም ኣለዎ እብለካ ኣለኹ። ኣብኡ ተደገመ ድግምቲ ኣሎ። እንታይ ሽግር ኣለዎ? ህይወትካ እንታይ ሽግር ኣለዎ እናበልካ ትበልዖ ነገር፣ ትሰትዮ ነገር፣ ኮሙኒኬት ትገብሮ ነገር እዩ ሒዝካ ዘሎ። ብሊቭ ሚ፣ እመነኒ ኢኻ። እግዚኣብሔር ቀናእ ኣምላኽ እዩ። እ? እዚ ንጣዖት ሰዊእኒ እንታይ እሞ ጸገም ኣሎ? ተበልዕናዮ እኮ ባሪኽና ክንበልዖ ኢና። ባሪኽካ ብልዓዮ ግን እንታይ ኢሉ ኣብ ቆሮንጦስ? ንዓይ ከተቕንእ እንዲኻ ድሊኻ ኢሉ ኣሎ። ስለዚ ካብቲ ክብርኻ ከትርፈካ እዩ። እ? ብልዒ ግዛዕ የብሉን። ንኣምላኽ ዝቐንእ ብልዒ ኣሎ። ስለዚ ሎማዓንቲ ይወይ፣ መንገድኻ ብመንፈሳዊ ዓለም ራእዮ። ኣብቲ መንፈሳዊ ዓለም ኣቲኻ ራእዮ። እንታይ ይገብር ኣሎ ሰይጣን ኣላልዮ። እግዚኣብሔር ሽዑ እዩ ዝበጽሐካ። ሽዑ እዩ ተኣምራት ዝገብር። ኣሜን። ስለዚ ሎማዓንቲ ዝሕደስ መንፈስ ኣብ ውሽጥኻ ኣሎ። ዝሕደስ ሓይሊ ኣብ ውሽጥኻ ኣሎ። ኣሜን። ቅልጥፍ ቅልጥፍ ክብል እየ። ምስ ግዜና ክንከይድ ምእንታን ኣብ ኢሳያስ 40:30ን 31 ዘለዉ ክነንቦ ኢና እሞ ክውድእ እየ። ምክንያቱ ግዜ ከይዱ ኣሎ ቁሩብ። ኢሳያስ 40። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግን ሓይሎም ይሕደስ፣ ከም ንስሪ በኽናፍ ይድይቡ። ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ኣሜን። ኣጉባዝ፣ ኣጉባዝ ይደኽሙን ይደኽሙን ይሕለሉን። ሓይሎምሲ ይደክምን ይሕለልን። ኣጉባዝ ብስጋ ሓይሊ ዘለዎም፣ ብስጋ ገለ ነገር ጽቡቕ ዘለዎም ሳይኮኑ ይደኽሙን ይሕለሉን። ኣባጽሕ እውን ሰንከልከል ኢሎም ይወድቁ። እቶም ንኣምላኽ ዝጽበዩ ግና ሓይሎም ይሕደስ። ከም ንስሪ ብኽናፍ ላዕሊ ላዕሊ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን። ሃሌሉያ። ጉብዝና ናይ ሰብ ክደክም ይኽእል እዩ። ጉብዝና ናይ ሰብ፣ ሓይሊ ናይ ሰብ ክሕለል ይኽእል እዩ። እቶም መንፈስ ዝኾኑ ግን እናተሓደሱ እዮም ዝኾኑ። እመነኒ ኢኻ፣ ኣምላኽ ምስክር ሎማዓንቲ። ዘለካ ኩሉ ነገር ንኣምላኽ ትቦ ኢኻ። ኣምላኽ ካባኻ ክገዝእ ሎማዓንቲ። እመነኒ። ሰንከልከል ምባል ሎማዓንቲ ኣይክኸውን እዩ። ሰንከልከል ንኸይትብል ዝገብረካ ናይ እግዚኣብሔር መንፈስ እዩ። ኣጉባዝ ይደኽሙን ይሕለሉን ኣባጽሕ እውን ሰንከልከል ኢሎም ይወድቁ ማለት እኮ ኣነ ሓያለ፣ ኣነ ቡርቲዐ፣ ኣነ ክኢላ እናበልካ ከለኻስ ዳዊት መጸካ። እ? ዳዊት ጎልያድ ሓያለ ሓቀ ይብል፣ ጅግና ይብል፣ ጎበዝ ይብል፣ ቡርቲዐ ይብል፣ ሚዛኑ ከቢድ እዩ። ክትሪኦ ከለኻ ኣዝዩ ዘፍርሕ ሰብኣይ እዩ። ግን ዳዊት መጽእ። ዳዊት ተመጺኡ፣ ናብ ምድሪ እንታይ ገብሮ? ዘውድቆ። ቢኮዝ ብመንፈስ እዩ እሱ። ብሬክትሩ ናይ ስፒሪት ኣሎ። ኣሜን። ንእሽተይ ትመስል ልምምድ ናይ መንፈስ ቅዱስ ሎማዓንቲ ዓቢ ነገር ኣብ ህይወትካ ትፈጥር። ኣንታ ዓው ኢልካ ኣሜን በል። ንእሽተይ ትመስል፣ ንእሽተይ ሲምፕል ትመስል ነገር ሎማዓንቲ ኣብ ውሽጥኻ ዓቢ ነገር ክሰርሕ ከለኻ ትረኣይ ኢኻ። ንእሽተይ ብርሃን፣ ንእሽተይ ብርሃን ናይ መንፈስ ኣብ ውሽጥኻ ዓቢ ነገር ክሰርሕ እያ ሎማዓንቲ። እመኑኒ፣ ኣምላኽ ምስክር እዩ። እግዚኣብሔር ሎማዓንቲ ዓወት ክበኩም እዩ። ኣዝዩ ዓቢ ዝኾነ ዓወት ብጉልበትኩምን ብሓይልኩም ደየምፀኹሞ ዘይከኣልኩሞ ነገር እግዚኣብሔር ሎማዓንቲ ዘኽእል ነገር ኣብ ውሽጥኩም ከምፅእ እዩ። ምክንያቱ ብሬክስሩ ዝሕዝ ነገር የለን። መፈንጠራ ክብተኽ ሎማዓንቲ፣ መፈንጠራ ክብተኽ ሎማዓንቲ። ብሬክስሩ ማለት መፈንጠራ ምብታኽ ማለት እዩ። ኣጋንንቲ መናፍስቲ ዝገበርዎ ኩሉ መፈንጠራ ሎማዓንቲ ክብተኽ እዩ። ኣእምሮ ጉብዝና ነምፆ መፈንጠራ ሎማዓንቲ ክብተኽ እዩ። ከም ንስሪ ወደላይ ወደላይ። ንስሪ ፍሉይ ፍጥረት ኣምላኽ ዝጥቀመሉ ብዙሕ ግዜ ዝገለጾ እዩ። እዚ ኸዓ ንኣመን ተዋህበ ተምሳል እዩ። ሎማዓንቲ ኣምላኽ ምስክረይ ከም ዑፍ ዘይኮነ ከም ንስሪ ላዓል ላዓል ክትከይድ ኢኻ። ኣንታ ኣሜን እንበለ ሎማዓንቲ። ኣሜን በል ሎማዓንቲ። ኣምላኽ ምስክረይ ናይ ጫቆይት ናብራ ትነብር ነበርካ ኣማኒ ሎማዓንቲ ናይ ንስሪ። ናይ ርግቢት ትነብር ነበርካ ናይ ንስሪ። ምክንያቱ ጸውዒትካ ናይ ንስሪ ላ እምበር ናይ ርግቢት ኣይኮነን። ናይ ጫቆይት ኣይኮነን። ምክንያቱ መንፈሳዊ ዓለም ናበይ ወሰድካ? ናብ ንዓይ። ኣንታ ኣሜን፣ ኣሜን ሎማዓንቲ። ኣሜን ሎማዓንቲ። ኣሜን ሎማዓንቲ። ኣጉባዝ ይደኽሙን ይሕለሉን። ኣባጽሕ እውን እቶም ንኣምላኽ ዝጽበዩ ግና። ብሬክስሩ፣ ብሬክስሩ፣ ብሬክስሩ። ነቲ ጎንኻ ዘሎ ካብ ሕጂ በሎ። ከም ንስሪ ለዓል ለዓል ትከይድ ኢኻ በሎ። ቦታኻ ለዓል ለዓል እዩ በሎ። ጉብዝናኻ ይሓገዘካን በሎ። ሓይልኻ ይሓገዘካን በሎ። ሎማዓንቲ ግን መንፈስ ቅዱስ በሎ። ብለዓል ለዓል ክወሰካ እዩ በሎ። ለዓሊ ለዓሊ እዩ በሎ። ቦታኻ ለዓል ለዓሊ እዩ በሎ። ለዓሊ ለዓሊ እዩ በሎ። ብሬክትሩ ኮይኑልካ ኣሎ በሎ። ጥሒስካ ወፂኻ ኣለኻ በሎ። ተሓዘ ኣይሕዘካን እዩ በሎ። ክብሪ ኣምላኽ ኣብ ልዕሌኻ ኣሎ በሎ። ጅግና ምሳኻ ኣሎ በሎ። ኣምላካ ቀቅድሜኻ ክወፅእ እዩ። ንጉሳ ቀቅድሜኻ ክወፅእ እዩ። ዝሕዘካ ካብ ሎማዓንቲ የለን። ወፂኻ ሎማዓንቲ በሎ። ናካታታታታ ዳዳዳዳዳዳዳዳ ሳክስ ዲናማ ሰከስ ጂሰስ። ልክዕ ከምዚ ክዛረብ ከለኹ ሲ ኤቭሪ ነገር ዝስራሕ መንፈሳዊ ዓወት እዩ። ብሊቭ ምሕጃረ ናይ መወዳእታ ክውድእ እየ። ኤቭሪ ነገር ዝስራሕ መንፈሳዊ ዓወት እዩ። ሕጂ ንሓደ ነገር ኣብ ህይወትካ ምስ ተገልጸ ትስዕሮ መንፈሳዊ ነገር ኢልና ኣለና። ሓቀይ ክትጽውዖ ዘለካ ኣብ ህይወትካ ክኸውን ዘለካ መንፈሳዊ ዓለም ኢኻ ትጽውዖ። ምክንያቱ እቲ መንፈስ ኩሉ ግዜ እናሰዓረ እዩ ዝኸይድ። ባዳማይ ክዛረብ ከለና ካብ ሰዓርቲ ኣብሊፅና ንስዕር ገለ ምህር ነይረ። ካብ ሰዓርቲ ኣብሊፅና ክንስዕር ዝገብረና እቲ መንፈስ እዩ። ስለዚ ሕጂ እንዳ ትዛረብ ከለኹ ኣብ ህይወትካ ዘሸገረካ ነገር ሎማዓንቲ ጉሓፎ። ምክንያቱ እሱ ሰዓር መንፈሳዊ ዓወት እዩ። ኣሜን። ሓደ ናይ መወዳእታ ኣብ ገላትያ 3:13 በዚኣ ክውድእ ሕራይ። ገላትያ 3:13 ከም ዝብላ ኣሎ። ናካስ ቀዳመይቲ እታ ሓንቲ ጥራሕ ንገረኒ። ንሕና ንሕና ነቲ ተስፋ መንፈስ ነቲ ብእምነት ተስፋ መንፈስ ብእምነት ክንቅበሎ ብእምነት ምእንታን ክንቅበል ሲ እቲ በረኸት ኣብርሃም እቲ በረኸት ኣብርሃም ከኣኒ ብየሱስ ክርስቶስ ብየሱስ ክርስቶስ፣ ነህዛብ ምእንቲ ክኸውን ነህዛብ ምእንታን ክኸውን ሲ፣ ኣብ ዕንጨይቲ ዝተሰቕለ ዘበለ ርጉም እዩ። ተጽሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ። ካብ መርገም ሕጊ ተሻይጠና ኣየን እቲ በረኸት ኣብርሃም መንፈስ እንታይ ብመንፈስ ብስጋ ኣይኮነን ብመንፈስ። ሃሌሉያ። ስምዓኒ ሎማዓንቲ ዝዛሪበ ክውድእ። ሎማዓንቲ ድኽነት ሎማዓንቲ ወቋዒና ኣሜን። በቃ ብሬክስሩ ብሬክስሩ ሎማዓንቲ እቲ ናይ ኣብርሃም በረኸት ብመንፈስ ናብ መን? ናብ ኣህዛብ ምእንታን ክኸውን። ናብ ኣህዛብ ናይ መን በረኸት? ኣንታ ኣሜን ንበል። ፕሊዝ ሎማዓንቲ ብሬክስሩ ግበር ሎማዓንቲ። ነጊረካ ሎማዓንቲ ሼክ ዩርሰልፍ፣ ሼክ ዩርሰልፍ፣ ሼክ ናይ ገጽዋ ሎማዓንቲ። እቲ ናይ ኣብርሃም በረኸት መንፈስ ናብ ኣህዛብ ምእንታን ክኸውን። Blessing of Abraham። ኣብርሃም ተባሪኹ ድዩ? እሞ ኣብ ቃል ኣምላኽ ሃዋርያ ጳውሎስ ኣብ ገላትያ እቲ ናይ ኣብርሃም በረኸት መንፈስ ንኣህዛብ ምእንታን ክኸውን የሱስ ኣበይ ሰቒሉ? ኣብ ዕንጨይቲ ክስቀል ከሎ ናይ ዘላለም ህይወት ጥራሕ ኣይኮነን፣ ናይ ኣብርሃም በረኸት መንፈስ ንኣህዛብ ምእንታን። ኣንታ ኣሜን ዶ ሎማዓንቲ? ኣሜን ሎማዓንቲ። ኣምላኽ ምስክረይ ክነግረካ እየ። ድልየ ኣይትድልየ፣ ሎማዓንቲ ርእሲ እምበር ጭራ ኣይትኸውን እያ። ኣለቃሕ እምበር ተለቃሕ ኣይትኸውን ኢኻ። ዋህቡ እምበር ተዋህባ ኣይትኸውን እያ። ናይ ኣምላኽ ሰብ ርእሲ ክኸውን እምበር ጭራ ኣይከውንን። ኤብርሃም ክትብል ከለኻ ብሌሲንግ ኢኻ ትሰጥዖ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እንታይ ማለት እዩ? ኣምላኽ በረኸት ማለት እዩ። ስለዚ እዚ በረኸት እዚ ብመንፈስ ኢኻ እንታይ ትገብሮ? ትኣትዎ። ብስፒሪቹዋል ኢኻ ትኣትዎ። ኣንታ ኣሜን ደሎ ማለት ኣንታ ኣሜን ክሰምዕ ሎማዓንቲ። ገና ደየለ ከሎ ሎማዓንቲ መንፈስ ክትሓኽሮ ኢኻ። ከም ንስሪ ወደ ላይ ወደ ላይ ማለት ሎማዓንቲ። ከም ንስሪ ወደ ላይ ወደ ላይ ወደ ላይ ወደ ላይ ናበይ? ናብቲ በረኸት ሎማዓንቲ። ናብቲ ብሌሲንግ ሎማዓንቲ ወደ ላይ። ኣንታ ኣሜን። ኣሜን፣ ኣሜን፣ ኣሜን። ኣምላኽ ምስክረይ ጀጋኑ ሰባት ሎማዓንቲ ኣምላኽ ከተስዩ። መንፈሶም ሎማዓንቲ ናብቲ በረኸት ዝኣቱ። ናብቲ በረኸት ሎማዓንቲ ብሓይሎም ዝኣቱ። ጨካን ናይ ኣምላኽ ሰብ መንፈስ እዩ ዝነድድ። ሼክ ዝኾነ ኣሜን። እንዳተቃጸለ እዩ ዝኸይድ ኣሜን። ይቃጸል ይነድድ። ማካትሮስ ቲና ካሰጋሽ ሊቫታካሽ ክውዴ ኣሜን። ክውዴ ሓንቲ ነገር ነግረካ ክውዴ ሓንቲ ነገር ኣሜን። ኣምላኽ ምስክረይ ሎማዓንቲ ካብ ሓሙስ ዝመጽእ ነገር ኣሎ ንእግዚኣብሔር ደው ኢልካ ትምስክረሉ። እዚ ብምስክርነት ክመልእ እዩ። እዚ ዘይኮነ እቲ ሓድሽ ማለት እየ። ኣሜን ዶ? ሓደ ግዜ ኣብርሃም ስዒሩ ተመሊሱ። ሓቀይ ምሽ? ስዒሩ ተመሊሱ። ኣላ ኣምሳይ ንመን ስዒርዎ? ንሰራዊት ስዒሩ ተመሊሱ። ምርኮ ማሪኹ። እቲ ምርኮ ዝማረኾ ንሎጥ ንሰዶምን ጎሞራን ሂብዎም። እንታይ ኢሎም ወሶም ከዓኒ? ንዓኻ ውሰዱ ኢሎሞ። እንታይ ኢልዎም እሱ? ኖ፣ ኣነ ዝባረኽ ስፒሪቹዋል። ኣታ ኣሜን ዶ? ኣነ ዝባረኽ ምንታይ? ስፒሪቹዋል። ስፒሪቹዋል እንታይ? ብሬክትሩ። እስኻ እንድሕር ዳ ሂብካንስ ኣነ ባሪኸ ክትብል ኢኻ። ንዓይ ዝባረኸኒ ግን መን እዩ? ኣታ ኣሜን ነበሎ መዓንቲ። እንታይ ኢኻ? ብሬክትሩ። እንታይ በልካ እስኻ? ሃባ ሓራ ኢልካ መቐመጥካዮ እሞ ኣብ ገዛኻ ሽግር መምፀኻ። ኣብርሃም ካበይ ይባረኽ ፈልጥ እዩ። ኣያ፣ ነ፣ ነ፣ ነ ኢልዎ። ካባኻ፣ ነ፣ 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 ንዓይ ዝፀውዐኒ ኣምላኽ ፈልጦ እየ ኢልዎ። ኣብ መንፈሰይ ድምስከለይ ኣምላኽ ኣሎ። ንዓይ ዝባርኸኒ ኣምላኽ ኣሎ። ብሬክትሩ! ብሬክትሩ! ኣሜን። ኣሜን፣ ኣሜን፣ ኣሜን። ሎሚ ብሓይሊ ምሽ ከም ንስሪ፣ ብኽናፍ። ወደ ላይ፣ ወደ ላይ። እንታይ ኢሉ እቲ መንፈስ፣ እቲ መንፈስ መዓሙቕ ኣምላኽ ከይተርፈ ይምርምር። ሎማዓንቲ ናትካ በረኸት ካብ ሰማይ ክምንጥል ብለካ ኣለኹ። ካብ ምድሪ ኣይኮነን፣ ካብ ሓውኻ ኣይኮነን፣ ካብ ኣዝመድካ ኣይኮነን፣ ሎማዓንቲ ካብ ሰማይ ክምንጥል። ኣንታ ኣሜን። ጉዳይ እስከ በል። ኣብ ሰማይ እዩ ዘሎ። ሎማዓንቲ በል። ሰማይ ይዓቁር ኣለኹ እስከ በል። ንሰማይ ይድይብ ኣለኹ እስከ በል ሎማዓንቲ። ናብ ሰማይ ገጸ ይኸይድ ኣለኹ እስከ በል። ኣይ፣ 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 ኣይ። ሎማዓንቲ ኣምላኽ ምስክረይ ጨካና ሰባት ሎማዓንቲ ክወፁ እዮም ነገር ካሎ። ኣይደልን ኢሎ፣ ኣይደልን ኢሎ፣ ኦኬ? ንዓይ ዝበረኸኒ ኣሎ ኢሎ። The same ወዱ ራእዩ፣ ወዱ ያዕቆብ ራእዩ፣ ወዱ ወዱ እንታይ ኢሉ? ኤሳው ኢሉ፣ በረኸት ናይ ኣብርሃም ናይ ይስሐቅ ንዓኻ። ንዓይ ግን ብሬክትሩ። ኣበይ? ኣብ ቤት ላባን ብሬክትሩ ገብረ። ኣንታ ኣበይ? ኣብ ቤት ላባን እየ ዝኣቱ ኢሎ። ኣብ ቤት ላባን ብሬክትሩ ገይረ። ኣብ ቤት ላባን ተቐመጦ እግዚኣብሔር ናይ በረኸት ሒዘ ወፂ ኢሎ። ኣንታ ኣሜን። ምክንያቱ ናይ ኣብርሃም በረኸት ኣብ ይስሐቅ እዩ ደው ድብል። ናብ ኤሳው እዩ ዝኸይድ። ናይ ያዕቆብ ከ ኒው ዳይሜንሽን። ሓድሽ ደገ እዩ ዝኸፍት። ኣሜን። ሎሚ ሓድሽ ደገ ትከፍት ኢኻ፣ የሱስ ጎይታ። ሓድሽ ደገ ሎሚ ሓንቲ ክፈት። ኒው ዌይ፣ ኒው ጌት፣ ብሬክትሩ፣ ብሬክትሩ። ኤሳው፣ ሽዑ መን ለማኒ ኾን፣ መን ወሃቢ ኾን? መን ተቐባሊ ኸውን? መን ወሃቢ ኸውን? ያዕቆብ ክመጽእ ከሎ ንሓዉ መዓት እንስሳን መዓት ገለን እዚ ገጸ በረኸት እዩ። ካበይ ኣምጽዮ? ብሬክትሩ። ብሬክትሩ። ካበይ? ካብ ቤት ላባን ብሬክትሩ። ሎማዓንቲ ዳጋንንቲ ኣቲኻ ሎማዓንቲ ብሬክትሩ። ኣጋንንቲ ዝሓዝዎ በረኸት ሎማዓንቲ መንጢልካ ተመጽእ ኢኻ። ጠንቆልቲ ዝሓዝዎ በረኸት ሎማዓንቲ ትምንጥል ኢኻ። ሰባት ዝሓዝዎ፣ ኣህዛብ ዝሓዝዎ ነገር ሎማዓንቲ። ኣምላኽ ምስክረይ፣ ማሕበር ኣምላኽ ዝግባእ ሎማዓንቲ ማሕበር ኣምላኽ ከተመሓድሮ እያ። ዓው ኢልካ ኣሜን በል። ምድሪ ኣብ ቃልሲ እያ ዘላ። በዚ ሰይጣንን ኣጋንንትን 666 ከመሓድርዋ። በዚ ኸኣ ንእግዚኣብሔር። ስለዚ ከም ውሉድ ኣምላኽ ሎማዓንቲ ኣምባሳደር ኦፍ ክራይስት ኾንካ ናይ እግዚኣብሔር ነገር ንምምሕዳር ሎማዓንቲ ተሲእኻ ክትዓዪ ኢኻ። ኣንታ ዓው ኢልካ ኣሜን በል። መንግስቲ ሓይሊ ኣለዎ፣ ባዳ ክዛክ መንግስቲ ሓይሊ ኣለዎ። ሓይሉ እንታይ እዩ? ገንዘብ፣ ምሕደራ፣ ፋይናንስ፣ ወታደራዊ ሓይሊ፣ ኩሉ ኢለ ባዳ ምሂረ ነይረ ብሓሙስ። ሎማዓንቲ ሒዝካያ ትከይድ ኢኻ ሎማዓንቲ። ኣሜን። ኣነ እስከ በል። ብሬክትሩ። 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 መንፈሳዊ ምጥሓስ እስከ በል። መንፈሳዊ ምጥሓስ። ስፒሪቹዋሊ ብሬክትሩ። ከም ያዕቆብ ሎማዓንቲ እስከ በል። ኣብ ቤት ላባን ኣትየ በረኸተይ ከምጽእ እስከ በል። I prophesy. I prophesy. ማሕበር ኣምላኽ ሰሪሕና ምሽ ኣለና? ታስራሕ ማሕበር ኣምላኽ ብሕጂ ስራሕ ሓደ ሰብ ክሰርሓ እዩ ካብዚ ጉባኤ ኣካል ዝወፅእ። One man only። ሓደ ሰብ ጥራሕ ሓግዘኒ ከይበለ ባዕለይ ጀሚረ ባዕለይ ክውዳእ ዝብል ሰብ ሎማዓንቲ ከውፅእ እግዚኣብሔር። ከም ያዕቆብ ብሬክትሩ ዝገብር፣ ከም ያዕቆብ ብሬክትሩ ዝገብር እዚ መንፈስ ሎማዓንቲ መፂእኒ ዝብል ሰብ ኣምላኽ ምስክረይ ንምስራሕ ማሕበር ኣምላኽ፣ ኣምላኽ ተስፋ ይብለካ ኣሎ። ኣንታ ኣነ እየ ዝብል ሎማዓንቲ ኣሜን በል። ኣነ እየ ዝብል ሎማዓንቲ ኣሜን በል። ከም ሰሎሙን ተሲኤ ክዓዪ እየ ዝብል ኣሜን በል። ከም ሰሎሙን ብሬክትሩ ዝገብር ንማሕበር ኣምላኽ ዝኸውን ነገር፣ ንማሕበር ኣምላኽ ዝኸውን ፋይናንስ ሒዘ ክወፅእ እየ ዝብል ሎማዓንቲ ኣነ እየ ዝብል ኣሜን በል። የሱስ ጎይታ። ኣሜን። ኣሜን፣ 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 ኣሜን። ኣሜን። ደው ኢልና ንፅልና። ጂሰስ። ሻካታ። ሻታታታታታታታታ። ሪካታታታታታታታ። ኢላቫታካቲና ማካትሮቮዶ ሪባባባባባባ። ኢላታካታታታካላቦሶ ሪባባባ ሳልትራቦሽ። ብሬክስሩ። መንፈሳዊ ብሬክስሩ። መንፈሳዊ ምጥሓስ። ጥሒሰ ክኣቱ እየ ሎማዓንቲ። ጥሒሰ ክኣቱ እየ። ደው ኣይክብልን እየ። ኣይክተሓዝን እየ ሎማዓንቲ። ኣብ ህይወተይ ዝኸውን ሎማዓንቲ ብሬክስሩ። ከም ኣብርሃም ሎማዓንቲ። ናይ ኣህዛብ ዘይኮነ ናይ መንግስቲ ኣምላኽ ነገር። ናካስ መንፈስ መዓሙቕ ኣምላኽ ከይተረፈ ይምርምር። መንፈስ መዓሙቕ ኣምላኽ ከይተረፈ ይምርምር። ማላካቶ ሮቶ ሪባ ባሳላ ታታታታታ። ሪባ ባባ ካትሮቦቶ ሪባ ናማ ሻትራቦሲ። ሪባ ናማ ካትሮዶዶ ሪበ በ በ በ። ሪበነሞስ። ኣምላኽ ምስክር እየ ሎማዓንቲ። ጎንኻ ደሎ ከይትርኢ። ጎንኻ ደሎ ከይትርኢ። ሎማዓንቲ መንፈስ ቅዱስ ምሳኻ ጉዳይ ኣሎ። ምሳኻ ጉዳይ ኣሎ። Encounter of Holy Spirit። ጥሒሱ ዝወፅእ መንፈስ፣ ጥሒሱ ዘውፅእ መንፈስ፣ ጥሒሱ ዘውፅእ መንፈስ፣ ናይ እግዚኣብሔር መንፈስ ሎማዓንቲ ጉዳይ ኣለዎ ምሳኻ፣ ጉዳይ ኣለዎ ምሳኻ። ጎንኻ ኣይትረይ ሕጂ፣ ሕጂ ኣይትረይ ጎኒኻ። ሕጂ ምስኡ ፊት ንፊት ምርኻብ ይኾነልካ። ፊት ንፊት ምስኡ ምርኻብ ክኾነልካ እዩ። ፊት ንፊት ምስ መንፈስ፣ መንፈስ ሓቂ፣ መንፈስ ጽድቂ፣ መንፈስ ዓወት፣ መንፈስ በረኸት። ሲካላባታላባታታታ። ሎሚ ምትንካፍ ክኸውን እዩ። ኣሜን። ምትንካፍ ክኸውን እዩ። በዚ በልናዮ ቃል ሎማዓንቲ፣ በዚ በልናዮ ቃል ሎማዓንቲ ተዓዊቱ ዝወፅእ ሰብ ኣብ ማእኸልና ኣሎ። ስለዚ እቲ መንፈስ ሎማዓንቲ ክትንክፎ እዩ። ኣሜን። ብሓይሊ ክትንክፈካ እዩ ሕጂ። ጃዳዳዳዳዳዳዳዳዳዳዳዳዳ። ሪበበበበበበበበበበበበበ። ሪዛታታታታታ። ኢካላባ ሸክላቦሶ ሪባናሞሽ። ሺዲ። ማፖቶያ፣ ማካትራድያ። ኣምላኽ ምስክረይ ሎማዓንቲ ጸዋዓየ እዚ መንፈስ እዚ። ጸዋዓየ ሎማዓንቲ። ምሳኻ ጉዳይ ኣለዎ። ኣብ ዝደኸምካዮ ጉዳይ፣ ኣብ ዝተሰዓርካዮ ጉዳይ ሎማዓንቲ ዓወት ክበካ፣ ትንሳኤ ክገብር ሎማዓንቲ ኣብ ማእኸልና ኣሎ። መንፈስ ዓወት፣ ማካትሮሽ፣ መንፈስ ምጥዓስ፣ ጥሒስካ ውጻእ ሎማዓንቲ። መፈንጠራ ተበትከ፣ ንሕና ድማ ኣምለጥና፣ ከም ንስሪ ወደ ላይ፣ ወደ ላይ ንላዕሊ። ማራካትሮቦዶ ሪባ ባባ ሳካታታታ፣ ሪበ ደደደደደደደደደደደ፣ ሪበ ደደደደደደደደ፣ ሪካታራባታራባታ ሪባላቦሽ፣ ሪባናማንቶ ሪባ ባባ ባባ፣ ሻታራታታታ። ጸዋዓዮ ሆሊ ስፒሪት በሎ ሎማዓንቲ። መንፈስ ቅዱስ ብዘይ ባኻ ወላ ሓንቲ የብለይን በሎ። ሎማዓንቲ ክድይብ ከም ንስሪ ንስኻ ኢኻ ትድግፈኒ በሎ። ቻዳሳያ። ኦ ራካቲና ማኮቶ ሮቦቶሪያ። ሆሊጎስ፣ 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 ፋየር፣ ናይ እግዚኣብሔር ሓዊ እንደ ዲካላ ቦዲ ቦዲ። ሪባ ዳባ ካላ ቦቶ ሪባ ናማንቶ ሪባ ባባ ባባ ባባ። ሻታ ራካታ ራባ ባባ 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 ባባ። ጸዋዓዮ፣ ጸዋዓዮ ሎማዓንቲ። ጸዋዓዮ ናይ እግዚኣብሔር ሓዊ፣ ናይ እግዚኣብሔር ኢንካውንተር፣ ጥሒሱ ዘውፅእ መንፈስ። ጥሒስካ ውፃእ ኣብ መንፈሳዊ ዓለም። ኣብ መንፈሳዊ ዕቤት ሎማዓንቲ ለውጢ ይምፃእ። ኣብ ዕቤትካ፣ ኣብ ፋይናንስኻ፣ ኣብ ቤትካ፣ ኣብ ስራሕኻ ሎማዓንቲ። ዳና ማካትሮ ቦዶ ሪባ ሪታ ካቶ ሪባና ሞሶል ትራባ ሻክላ ሞሶ ሪባ ላቦሽ ሪባና ማካትራ ዳላ ቦቶ ሪባና ማና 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 ኢና ካትሮ ቦቶ ሪባ ባባ ባባ። ኣይ ሆሊ ስፒሪት ማካሶ ጎሽ። መንፈስ ቅዱስ፣ መንፈስ ቅዱስ። ኣሜን። ክብሪ ንኣምላኽ ይኹን። የሱስ ኣሎ። ኣሜን። ልክዕ እቲ መንፈስ ሎማዓንቲ ናብ ውሽጥኻ ክኣቱ እዩ። ኣብ ጎንኻ ደሎ ኣይትርእን ኢኻ። ኣሜን። ኣባኻ ክሰርሕ ሎማዓንቲ ፈቒዱ ፈትዩ ኣሎ። ኣብ ህይወትካ ክሰርሕ ፈትዩ ኣሎ። ምኽንያቱ እግዚኣብሔር ይብለኒ ኣሎ፣ ሎማዓንቲ መንፈሰይ ኣብ ደቀይ ከፍስ ይብለኒ ኣሎ። መንፈሰይ ኣብ ደቀይ ከፍስ ይብለኒ ኣሎ። ብሓይሊ ክግለጽ ይብለኒ ኣሎ። ኣነ ኣብኦም ክኸብር ይብለኒ ኣሎ። ኣነ ሒዘዮም ክወጽእ ይብለኒ ኣሎ። ኣብ ህይወቶም ሎማዓንቲ ምጥሓስ ክኸውን ይብለኒ ኣሎ። ናይ ምጥሓስ መንፈስ ሎማዓንቲ ክለማመዱ ይብለኒ ኣሎ። ጥሒሶም ክወጹ እዮም። ከም ንስሪ ንላዕሊ፣ ንላዕሊ ደኣ እምበር፣ ናይ ምድሪ ናብራ ሎማዓንቲ ማካትሮ ቦቶ ሪባ ባ ባ ባ ባ። ኣሜን። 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 ኣምጻ ነማ። ከምዚ ኢሉኒ እግዚኣብሔር፣ ኣሜን። ከምዚ ክርኢ ጸኒሐ፣ ልክዕ ተዓሚት እናጸለኹ ከለኹስ፣ መንፈስ ናይ ኣብርሃም በረኸት፣ መንፈስ ናይ ኣብርሃም በረኸት፣ መንፈስ ናይ ኣብርሃም በረኸት፣ መንፈስ ናይ ኣብርሃም በረኸት። ኣሜን። ከረን ዓድኻ እዩ ምሽ? Yes። ከረን ዓድኻ እዩ። እዋ። ፈልጦ እየ ማለት እየ። ናካ ለጋሽ። ልክዕ እግዚኣብሔር ካብ ከረን ተሰነይ ወሲድኒ። ተሰነይ ወሲድኒ። ካብ ተሰነይ ሱዳን ወሲድኒ። እንታይ እንትኩ እግዚኣብሔር እዚ መስመር እዚ ኣጸቢካ ትፈልጦ መስመር እዩ። ኣጸቢካ ትፈልጦ መስመር እዩ። ተሰነይ ሱዳን፣ ተሰነይ ሱዳን፣ ከረን እዚ መስመር እዚ ወሲድኒ። ድሓር ካብኡ እግዚኣብሔር ጠውዩ፣ ጠውዩ ደቡብ ሱዳን እትኒ። ጠውዩ ናብ ካልእ ልክዕ ከምኡ ዓይነት ላይን ጸለምቲ ዝበዝሑ ሃገር ወሲድኒ። እግዚኣብሔር ኣምላኽ እዚ ዘበን እዚ ልክዕ ብዙሕ በረኸት ኣብ ልዕሊኻ ዝመፅእ፣ ብዙሕ በረኸት ዝረኣኻሉ ዘበን፣ ብዙሕ ውድቀት ዝረኣኻሉ ዘበን፣ ብዙሕ ትንሳኤ ዝረኣኻሉ ዘበን፣ ብዙሕ ዓወት ዝረኣኻሉ ዘበን፣ ብዙሕ ሕፍረት ዝረኣኻሉ ዘበን እዩ። እግዚኣብሔር ብለሎ ሕጂ ታሪኹ ከም ብሓድሽ ክሕድሶ የለን። ኣምላኽ ምስክረይ፣ በረኸት ኣብርሃም ሎማዓንቲ ኣብ ልዕሊኻ ክመፅእ እዩ። በረኸት ኣብርሃም ኣብ ልዕሊኻ ክመፅእ እዩ። ኣነ ኣይፈልጥን ማካ ትሮቮስ ኦሪቫስ ማርቸልስ ዝበሃል ማኪና፣ ማርቸልስ ዝበሃል ማኪና፣ ማርቸልስ ዓበይቲ ማርቸልስ ትፈልጠን ዲኻ? ዘዊርካ ኣለኻ? ማርቸልስ ኣዴታት ዝበሃላ ማርቸልስ ዘዊርካ ኣለኻ? ዓባይ ማኪና ላቫሽ ልክዕ በዚ ናይ ተሰነይ ናይ ሱዳን መስመር ማኮ ትሮቮስ ኦሪቫና ማካ ትራቮስ እግዚኣብሔር ሎማዓንቲ ኢልኒ ብዘገርም በረኸት ሎማዓንቲ ክትወስዶ ኢልኒ። እዚ ምልክት ኢልኒ። ስፔሻሊ 87 ዓመተ ምህረት፣ 87 ዓመተ ምህረት፣ 87 ዓመተ ምህረት እዚ ቦታ እዚ ግዝኣትካ ኮይኑ ክትመላለስ እየ ሪኤካ ዘለኹም። 87፣ 88 ዓመተ ምህረት እዚ ቦታ እዚ ላቫ ክላቦስ ኢና ካትሮቦስ ኣብ በረኻን ኣብ ሓመድን ክትመላለስ ከለኻ ርእየካ። እግዚኣብሔር ኢልኒ ወደይ ርእየ ኢልኒ፣ ሓልየ ኢልኒ፣ ካብ ብዙሕ ነገር ከዓ ኣውፅየ ኢልኒ። ሕጂ ግን ኣብ ቅድሚ ዘሎ ናይ በረኸት ግዜ ኢልኒ። ኣምላኽ ምስክረይ፣ ኣምላኽ ክባርኸካ እዩ። ምኽንያቱ ሕጂ ማኮ ትሮቦሶ ሪፓና ማካ ትሮቦሶ ሪፓ ፓሳል ትራቦስ ሪባና ማካ ትሮቦሶ ሪባና ማንተረስ ኣላዲያ ላቦስ ስፒሪቹዋል ብሬክትሩ። ኣምላኽ ምስክረይ፣ ብስጉ ዝጠፍኦ ሎማዓንቲ ብመንፈስ ክምለስ እዩ። ብስጋ ዝኸሰሮ ሎማዓንቲ ብመንፈስ ክምለስ እዩ። ብስጋ ዝረሓቆ ሎማዓንቲ ብመንፈስ ኣምላኽ ክመልሶ እዩ። ምኽንያቱ እግዚኣብሔር ካብ 87 ዓመተ ምህረት ጀሚሩ ብዙሕ ነገር ይፈልጥ ኢልኒ፣ ብዙሕ ነገር ርኢ ኢልኒ፣ ብዙሕ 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 ኢልኒ። ሕጂ ግን ዝሓለፈ ሓሊፉ ሎሚ ሓድሽ ነገር ክኸፍት ኢልኒ። ከይደኸምካ ኣምላኽ ክባርኸካ እዩ። ከይደኸምካ ኣምላኽ ክባርኸካ እዩ። ብዙሓት ሰባት የመስግኑኻ። ብዙሓት ሰባት የመስግኑኻ። ብዙሓት ሰባት ከዓ ብኣኻ ይላገፁ። ብዙሓት ሰባት ከዓ ብኣኻ ይላገፁ። ብዙሓት ሰባት የመስግኑኻ ብዝገበርካዮ ነገር። ብዙሓት ሰባት ከዓ ብኣኻ ይላገፁ። እቶም ዝላገፁ ብኣኻ ሎማዓንቲ ክግረሙ እዮም። ልክዕ ምሳኻ ዝሰርሑ፣ ምሳኻ ዝጎዩ፣ ዘላገፁልካ ሎማዓንቲ ብኣኻ ክግረሙ ከለዉ ርአ። ኣምላኽ ምስክረይ፣ ራባ ጉባኤ እንዳሃለወ ከሎ ወርሒ 7 ዝኽፈት ነገር ግን ኣሎ። ኣሜን። ባሪኸካ ወዲ ኣሎ። ኣሎ መንፈስ ቅዱስ። ኣሜን። Holy Ghost! Breakthrough! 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 ላቫ ካትሮ ቦቶ ሪባ ባ ባ ሮ ባ ባ ሪባ ና ማ ና ማ ና ማ ና ማ ና ሞስ ራካቶ ቶ ቶ ቶ ቶ ኢራካቶ። ኣምላኽ ምስክረይ፣ ሕጂ እግዚኣብሔር ከም ዝበሉ ኣሜን። ብቕብኣት ዝወፁ ሰባት ኣለዉ ሎማዓንቲ። ኢንካውንተሮም ናይቲ መንፈስ፣ ኢንካውንተሮም ናይቲ ቅብኣት ሎማዓንቲ ኣብ ህይወትካ ክኸውን እዩ። ኣብ ህይወትካ ክመፅእ እዩ ሎማዓንቲ። ኣይ ኣይ ኣይ፣ ተቐበል ሎማዓንቲ፣ ተቐበል። ማኮ ቶ ቶ ቶ ሪባ ታያያያ ኢናካስ ኢናሞስ። ነ ነ ነ እግዚኣብሔር ኣምላኽ ከም ብሓድሽ ትንሳኤ ይገብረልኪ። ከም ብሓድሽ ትንሳኤ ይገብረልኪ። ብሬክትሩ። ብኩሉ ነገር ወዲቑ ጉዳይ ክርኢ ኣለኹ። ኩሉ ነገር ወዲቑ ርኢ ኣለኹ። ኩሉ ነገር ወዲቑ ርኢ ኣለኹ። ኩሉ ነገር ወዲቑ ርኢ ኣለኹ። ዛባካ እግዚኣብሔር ናይ 7 ዓመት መከራ ሎማዓንቲ ካሕሳ ገብረላ እዩ። 7 ዓመት ቁፀሪ ኢኻ፣ 7 ዓመት ቁፀሪ ኢኻ፣ 7 ዓመት ቁፀሪ ኢኻ። ልክዕ 7 ዓመት ብፅቡቕ ዝጀመረ ናብ ሕማቕ ዝኸደ ነገር ሎማዓንቲ እግዚኣብሔር ምልኣት ኣኺል ኢልኒ። ሎማዓንቲ ናብ ፅቡቕ ነገር ምጉያይ ክኾን ኢልኒ። ኣምላኽ ምስክረይ፣ ማካትሮቦሶሪስ ዲናስ ሓጋዚኺ፣ ደጋፊኺ፣ ረዳኢኺ፣ ኩሉ ትናኸ እግዚኣብሔር እዩ። ኣብ ጎንኺ ኣምላኽ ጥራሕ እየ ዝሪኦ ዘለኹ። ኣምላኽ ጥራሕ እየ ኣለኹ። እግዚኣብሔር ናይ 7 ዓመት ምልኣት ሎማዓንቲ ኢየሱስ ስም። ኦይ ያካትሮቦሶሪ ባባ ካቶስ ሪባና ካትሮቦሶሪ ባስ ኢና ኢቶ ኤይ ኦ ማካታራ። ኣነ መንፈስ የቃፅለኒ ኣሎ። ኣሜን። ናይ እግዚኣብሔር መንፈስ የንደኒ ኣሎ። ምክንያቱ ብዙሓት ሰባት ሎማዓንቲ ብሬክትሩ ገይሮም ክኣትዉ እዮም። ብሬክትሩ፣ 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 ጂሰስ ብሬክትሩ። ዘጥሕስ መንፈስ ሎማዓንቲ፣ ዘጥሕስ መንፈስ ሎማዓንቲ ኣብ መርዓ፣ ኣብ ሓዳራ፣ ኣብ ናብራ ሎማዓንቲ በየሱስ፣ ኣብ ወረቓታ፣ ኣብ ጉዳያ ሎማዓንቲ Jesus, Jesus, touch in the name of Jesus. Touch ሎማዓንቲ፣ touch ሎማዓንቲ። ማካትሮስ ወይ ጥሒሳ ሎማዓንቲ ወፂኣ ኣላ። ጥሒሳ ሎማዓንቲ ወፂኣ ኣላ። ኣነ ዝጥሑ ሰባት ሎማዓንቲ ሪኣ ኣለኹ። ዝጥሕሱ ሰባት ሎማዓንቲ ሪኣ ኣለኹ። ናይ እግዚኣብሔር ሓይሊ ሎማዓንቲ ናብ መርዓ ዝእትዎ ሰባት ሪኣ ኣለኹ። ኤይ ማካታ ካታስ ኦራ ካታስ ኢና ካትሮቦስ ተቐበለ ሎማዓንቲ። ኣምላኽ ምስክረይ ሎማዓንቲ ግዜ ኣኺሉ ሎማዓንቲ። እግዚኣብሔር ጥሒሱ ከውፀኪ ሎማዓንቲ። ኣምላኽ ምስክረይ ጓኻኺ ብኻት ሎማዓንቲ ተወደ። Jesus mighty name. ኦራ ካታታታ ዲና ማካትሮቦስ ኦሪባ ኢላታያ። ያ ያ ያ ያ ያ፣ ኣነ ሪኣ ኣለኹ ሎማዓንቲ። ኣምላኽ ምስክረይ ማካትሮቦስ ዘጥሕስ ሓይሊ ዘጥሕስ መንፈስ ሎማዓንቲ ኣብዚ ጉባኤ እዚ ሎማዓንቲ መሊእ ኣሎ። ናይ መሪሕነት ሓይሊ ሎማዓንቲ ወይሱ ቅብኣት ሎማዓንቲ በጌታ ስም። Breakthrough ሎማዓንቲ፣ breakthrough ሎማዓንቲ፣ breakthrough ሎማዓንቲ፣ breakthrough ሎማዓንቲ። Breakthrough ሎማዓንቲ። Jesus, Jesus, Jesus. ጾይ ሎማዓንቲ breakthrough ሎማዓንቲ። ኣነ breakthrough ሪኣ ኣለኹ ሎማዓንቲ። ኣብ ህይወትካ ሎማዓንቲ breakthrough፣ ኣብ ህይወትካ ሎማዓንቲ breakthrough፣ ኣብ ናብራኻ ሎማዓንቲ break, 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 breakthrough, break, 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 break. ማካታታታ yes ወይ ፖኮሽ ዲናሞስ breakthrough, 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 breakthrough. ቺ ያሳካታ ሪፓ ፓፓ ካታ ካታ ሪፓ ታታታታ ኤይ የከት breakthrough, breakthrough, break ተቐበሉ ማለት Jesus mighty በኢየሱስ ስም። ናይ እግዚኣብሔር ሓዊ ሸውዓተ ኣንት ሎማዓንቲ fire በጌታ ስም ይቃጠል። ሕጂ ይንደድ ሎማዓንቲ በኢየሱስ፣ ይንደድ ሎማዓንቲ በኢየሱስ። ተቃጠል በጌታ ስም። ሸውዓተ ኣንት ሓዊ፣ ኣብ ጨጉራ ሓዊ፣ ኣብ ክዳውንታ ሓዊ፣ ኣብ ኣጋራ ሓዊ፣ ኣብ ኩልታ ሎማዓንቲ ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። Fire ሎማዓንቲ fire ራካታታታታታታ ሪባባባባባባ ሳካሽ fire. Jesus, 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 Jesus. ኦ ካታ ካታ ታታ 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 ታታ። ኦይ ተቐበል ሎማዓንቲ ናይ እግዚኣብሔር ሓዊ፣ ተቐበል ናይ እግዚኣብሔር እሳት። Encounter of ጥሒሱ ዝኣቱ መንፈስ ሎማዓንቲ ኣብ ጉባኤ ዘሎ ጥሒሱ ዝኣቱ መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ሓይሊ ፖቶ ሪካታስ። Jesus mighty. ሎማዓንቲ ካብ normal ሎማዓንቲ ውፃእ በጌታ ስም። ናብ ክብሪ ሎማዓንቲ ምእታው ክብለልካ፣ ናብ ክብሪ ምእታው ክብለልካ ሎማዓንቲ። ስራይ ናይ ራይ ናይ ሎማዓንቲ ወፂኻ ኣለኻ። Jesus. ቻታካታታታ ራካታታታታታ ሪቫታታታታ ዳዳዳዳዳዳስ ጽዋዔ ሎማዓንቲ ናይ እግዚኣብሔር encounter፣ encounter። ጥሒስካ ተወፂኻ ሎማዓንቲ፣ ጥሒስካ ተወፂኻ ሎማዓንቲ በጌታ ኢየሱስ። Jesus ቅብኣትካ ሎማዓንቲ ውፃእ። ጸሎትካ ጸለኻዮ ጸሎት ኣሎ፣ ምስ ኣምላኽ ተማጎትካዮ ኣምፃዮ። ዲሳከስ ኢየሱስ ጎይታ እዩ። ኢየሱስ ኣሎ። ኣሜን። ልክዕ ክርእየካ ከለኹ፣ ክርእየካ ከለኹ ምስ ኣምላኽ ተማጎትካዮ ምጉት ኣሎ። ምስ ኣምላኽ ተማጎትካዮ ምጉት ኣሎ። Especially 2020፣ 2020፣ 2020፣ 2020 ምስ ኣምላኽ ተማጒትካ። ላባስ 2020 እንታይ ነይሩ? ኮሮና ነይሩ፣ ኮሮና ነይሩ። ኣብ ኮሮና ኣማን ዲኻ ነይርካ? ሽዑ ጎይታ፣ ናብ ጎይታ መፂ። ናብ ጎይታ መፂኻ። ሽዑ ጽሊ ነይርካ። ትጽሊ፣ ኣበርቲዕካ ትጽሊ ነይርካ። ምስ ኣምላኽ ትማጎት ነይርካ። ሎማዓንቲ እግዚኣብሔር ብቕብኣት ነውዲ ከውፅኦ የለን። ምክንያቱ እስኻ ጸሚኻ ዘለኻ ቅብኣት ጥራሕ ኢኻ ጸሚኻ ዘለኻ፣ ዕዮ ጥራሕ ኢኻ ጸሚኻ ዘለኻ። ሕቶኻ ክምልሶ እዩ እግዚኣብሔር ሎማዓንቲ። Breakthrough, breakthrough በኢየሱስ ስም ወፂ ሎማዓንቲ። ሓዚ የብሉን። ኣምላኽ ምስክር ሎማዓንቲ ብቕብኣት ኣውፅኦ ኣለኹ ኢልኒ። ኣምላኽ ብምንጋፍ ክጥቀመልካ እዩ። ነዛ ምድሪ ብምንጋፍ ክጥቀመልካ እዩ። ብዙሓት ኣጋንንቲ ብሽምካ፣ ብሽም ኣምላኽ ብኣኻ ከውፅኦ ኣለዉ ኣለኹ። ኣሜን። ኣያ ታታታታታ ሪባባባባባባባባ fire። ክብርና ኣምላኽ ይኹን። ሓፍ መብላ የለን። ክብርና ኣምላኽ ይኹን። ዓይንኻ ዓሙት ኩላትካ፣ ዓይንኻ ዓሙት ኩላትካ። ሕጂ መንፈስ ቅዱስ breakthrough ገብር ኣሎ ኣብ ውሽጥኻ፣ ብሓይልኻ ኣቱ እዩ። Believe me, believe me. ኣነ እስከ በል። ዓው ኢልካ፣ ዓው ኢልካ፣ ዓው ኢልካ። ጸሚኤካ ኣለኹ። ዓው ኢልካ። ብውሽጢ እስከ በል። ክትሓልፍ ፈቒደ ኣለኹ። ጸጥ በል ሕጂ። ዝጸመ እንተሎ ሎማዓንቲ። ገለ ብቕብኣት፣ ገለ ብፎሲ፣ ገለ ኣጋንንቲ ብምውቃዕ። የሱስ። ጂሰስ። እግዚኣብሔር ቅብኣተይ ከውፅእ የብለን ኣሎ። ቅብኣተይ ካብዚ ጉባኤ ክፈሊ የብለን ኣሎ። ሰብ ከይትሕዝ፣ ከይትሕዝ፣ ሰብ ከይትሕዝ። ወላ ዲያቆን፣ ወላ ዲያቆን፣ ወላ ኣገልጋሊ ቅብኣተይ ክፈሊ የብለን ኣሎ። ኣሜን። ክብረይ ክገልጽ የብለን ኣሎ። ከገልግሉ ዝግብኦም ከየገልግሉ ዝሓዞም ሓይል ሎማዓንቲ ካብኡ ፎሎ የብለን ኣሎ። ግደፋ፣ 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 ግደፋ። ናትካ ግበር። ናትኩም ግበሩ፣ ናትኩም ግበሩ፣ ናትኩም ግበሩ፣ ናትኩም ግበሩ። ናትኩም ግበሩ። ቅብኣተይ ክፈሊ የብለን ኣሎ፣ ቅብኣተይ ክፈሊ የብለን ኣሎ። ሰዓት እዚ ናይ ቅብኣተይ ምፍላይ የብለን ኣሎ። ሻካታሽ። ኣነ ዝፈልጦም ቅብኣት ኣሎ ብለኒ ኣሎ። ኣነ ዝፈልጦም ቅብኣት ኣሎ ብለኒ ኣሎ። ምልክት ዝገበርኩሎም ቅብኣት ኣለዉ። ምልክት ዝገበርኩሎም ቅብኣት ኣሎ ብለኒ ኣሎ። ሎማዓንቲ ክፈልዮም የብለኒ ኣሎ። ሎማዓንቲ ክፈልዮም የብለኒ ኣሎ። ሎማዓንቲ ክፈልዮም የብለኒ ኣሎ። ኣነ ዝፀውዕኹዎም። ኤይ፣ ኤይ፣ ኤይ። ንዘበናት ተሓቢእኻ ዝነበርካ፣ ንዘበናት ተሓቢእኻ ነበርካ። ነቢ እናሃለኻ ከለኻ፣ ሃዋርያ እናሃለኻ ከለኻ፣ ቅብኣት እናሃለወካ ከሎ፣ ንዘበናት ዝተሓበእኻ፣ ሎማዓንቲ ብሬክ ስሩ ክኸውን እዩ ኣብ ህይወትካ። ሎማዓንቲ ክፈልየ ይብለኒ ኣሎ፣ ክፈልየ ኣነ፣ ክፈልየ ይብለኒ ኣሎ እግዚኣብሔር። ባዕሉ ክፈልይ ሕጂ። እናፈለየ ይኸይድ እዩ። ኣምላኽ ምስክረይ፣ ሎማዓንቲ ምትንካፍካ ናይ ምውጻእካ ግዜ እዩ ሎማዓንቲ። ሓጢኣት ዝኸወለካ፣ ሓጢኣት ዝኸወለካ፣ ናብራ ዝኸወለካ፣ ኩነታት ዝኸወለካ፣ ሎማዓንቲ ናይ ምውጻእ ሰዓት ኣኺሉ ይብለካ ኣሎ ኣቦኻ። ናይ ምውጻእ ሰዓት ኣኺሉ ይብለካ ኣሎ ኣቦኻ። ጂሰስ፣ ጂሰስ፣ ጂሰስ። ሓደገኛ ቅብኣት ርኢ ኣለኹ። ሓደገኛ ሓይሊ ርኢ ኣለኹ። ሓደገኛ ሓይሊ ርኢ ኣለኹ። ሓደገኛ ሓይሊ ርኢ ኣለኹ። ሓደገኛ ሓይሊ ኣብ ደቀይ ሎማዓንቲ ክወርድ ኣሎ። ኣብ ደቀይ፣ ኣብቶም ኣገልገልተይ፣ ኣነ ዝልእኾም፣ ንዓይ ዝሰምዑኒ፣ ንዓይ ዝእዘዙኒ፣ ሎማዓንቲ ኣሎ። ሓደገኛ ቅብኣት፣ ሓደገኛ ሓይሊ፣ ንፈለየ ሎማዓንቲ ከውፅኦም ኣሎ። ፈለ፣ ፈለ፣ ፈለ። ተቐበሎ፣ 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 ተቐበሎ። ዝፈሊ መልኣኽ ርኢ ኣለኹ። ዝፈሊ መልኣኽ ርኢ ኣለኹ። ዝፈሊ መልኣኽ ርኢ ኣለኹ። ዝፈሊ መልኣኽ ርኢ ኣለኹ። ማካቶሮ ቦቶሪ ባባባባባባሳ። ጂሰስ፣ ጂሰስ፣ ጂሰስ። ሰባት ዝዓጸውኻ፣ ተገልግል ዝተገበእካ ከሎ ሰባት ዝዓጸውኻ፣ ኣገልገልቲ ዝዓጸውኻ፣ ሰይጣን ዝዓጸወካ፣ ስድራ ቤት ዝዓጸውኻ፣ ሎማዓንቲ ብሓይሊ ምውጻእ ክኸውን እዩ። እግዚኣብሔር ሎማዓንቲ ኢንካውንተር ኦፍ ናተይ ምጥዓስ ዘሎ፣ ናተይ ምጥዓስ፣ ናተይ ሓይሊ፣ ናተይ ክብሪ ሎማዓንቲ ኣብ ደቀይ ከፍስስ ዘሎ፣ ኣብ ደቀይ ሎማዓንቲ ክወርድ ዘሎ። ተቐበሉ ሕጂ፣ ተቐበሉ ሕጂ። እዚ ዓመት እዚ ናይ ምውጻእካ ዓመት እዩ። እዚ ዓመት እዚ ናይ ምውጻእካ ዓመት እዩ። ናይ ምግላጽካ ዓመት እዩ። ብሓይሊ ትግለጸሉ ዓመት እዩ። ብሓይሊ ትግለጸሉ ዓመት እዩ። ግዜኻ ኣኺሉ ኣሎ። ሰዓትካ ኣኺሉ ኣሎ። ጂሰስ። ገና ገና ይብሎ እግዚኣብሔር። ሓሙሽተ ሰባት ኣለዉ ይብሎ ኣሎ። ሓሙሽተ ሰባት ኣለዉ ይብሎ ኣሎ። ሕጂ ዝትንከፉ፣ ሕጂ ብሓይሊ ዝትንከፉ፣ ብምላስ ዝትንከፉ ሓሙሽተ ሰባት ኣለዉ ይብሎ ኣሎ። ሓሙሽተ ሰባት ኣብዚ ጉባኤ ኣለዉ ይብሎ ኣሎ። የዕንቶም ዝኽፈት፣ ዝናጠቑ፣ ከም ንስሪ ብላዕሊ ላዕሊ ዝኸዱ፣ ናይ ምድሪ ነገር ዘይሕዞም፣ ናይ ምድሪ ነገር ዘይሕዞም፣ ናይ ምድሪ ነገር ዘይሕዞም፣ ናይ ሰማይ ነገር ጥራሕ። ሓሙሽተ ሰባት ሎማዓንቲ፣ ሓሙሽተ ተሪፎም ኣለዉ፣ ሓሙሽተ ተሪፎም ኣለዉ፣ ሓሙሽተ ተሪፎም ኣለዉ ይብሎ ኣሎ። ሓሙሽተ ተሪፎም ኣለዉ። ዝናጠቑ፣ ዝናጠቑ። ኣነ ዝልእኾም ይብሎ ኣሎ። ኣነ ዝልእኾም፣ ኣነ ዝልእኾም፣ ኣነ ኣነ ዝልእኾም፣ ኣነ ዝልእኾም፣ ድምፀይ ሰምዑ፣ ድምፀይ ሰሚዖም ዝለኣኹ፣ ድምፀይ ሰሚዖም ዝለኣኹ፣ ድምፀይ ሰሚዖም ዝለኣኹ፣ ድምፀይ ሰሚዖም ዝለኣኹ ሓሙሽተ ሰባት ሕጂ ኣለዉ። ሓሙሽተ ሰባት፣ ሓሙሽተ ሰባት ተቐበሎ መዓንቲ፣ ተቐበሎ መዓንቲ። ሓሙሽተ ሰባት፣ ሓሙሽተ ሰባት ሕጂ፣ ሕጂ ብሓይሊ ከውፅኦም ይብል ኣሎ፣ ብሓይሊ ከውፅኦም ይብል ኣሎ፣ ብሓይሊ ከውፅኦም ይብል ኣሎ፣ ብሓይሊ ከውፅኦም ይብል ኣሎ። ንሰሜን፣ ንደቡብ፣ ንምዕራብ፣ ንምብራቕ ዝለኣኹኒ፣ ዝለኣኹኒ ውሉደይ፣ ዝለኣኹኒ ውሉደይ፣ ናብ ዝለኣክዎም ዝኸዱለይ፣ ናብ ከም ልበይ ዝኾኑ፣ ከም ልበይ ዝኾኑ፣ ከም ልበይ ዝኾኑ፣ ናብ ዝለኣክዎም ዝኾኑ፣ ዕየይ ዝገብሩ፣ ዕየይ ዝገብሩ፣ ማካታታታታታ። ተቐበል፣ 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 ተቐበል ሎማዓንቲ። ላዳዳዳዳዳዳዳዳዳ። ሪበበበበበስ። ሪበበበበበስ። ኣምላኽ ምስክረይ። ማካታታታታታታ። ዝሓለፈ ዓመት፣ ዝሓለፈ 2 ዓመት ብመከራ ዝሓለፍካ ሰብ፣ ዝሓለፈ 2 ዓመት መከራ ዝሓለፍክ ሰብ፣ ሎማዓንቲ ቅብኣት እናሃለውኩ ከሎ ዝተሸፈንኪ፣ ሎማዓንቲ ብሓይሊ ከውፀኪ እግዚኣብሔር፣ ብሓይሊ ከውፀካ እግዚኣብሔር ሎማዓንቲ። 2 ዓመት ናይ ጓሂ ዓመት ቅቡእ እናሃለኻ ከለኻ፣ ቅብኣትካ መሊኡ እናሃለወ ከሎ፣ ሰይጣን ከይትወፅእ ዝኸልከለካ፣ ሎማዓንቲ እግዚኣብሔር ብሓይሊ ከውፀካ ይብለካ ኣሎ። ኣነ ምሳኻ ጉዳይ ኣለኒ ይብላ ኣሎ። ቻስ። ራባባባባባባባባ። ሪባባባባባባባባ። ሪደደደደደደ። ተቐበል ናይ እግዚኣብሔር ሓዊ፣ ተቐበል ናይ እግዚኣብሔር ሓዊ። ሎሚ ክፈልየ ይብላ ኣሎ እግዚኣብሔር፣ ክፈልየ ይብላ ኣሎ። ናብ ሓደ ሓደገኛ ዝኾነ ቅብኣት፣ ናብ ሓደ ሓደገኛ ዝኾነ ቅብኣት፣ ናብ ሓደ ሓደገኛ ዝኾነ ሓይሊ ሎማዓንቲ ምእታው ክኸውን እዩ፣ ምእታው ክኸውን እዩ። ምእታው! ምእታው! ቻታታታታታ። ዳዳዳዳዳዳዳስ። ስጉምትኻ ሎማዓንቲ ቅልጥፍ እዩ። ስጉምትኻ ሎማዓንቲ ቅልጥፍ እዩ። ስጉምትኻ ሎማዓንቲ ቅልጥፍ እዩ። ጂሰስ፣ ጂሰስ፣ ጂሰስ። ኢድካ ሓፍ ኣብሎ፣ ሓፍ ኣብሎ ኢድካ፣ ሓፍ ኣብሎ ኢድካ። ገና ሓሙሽተ ሰባት ኣለዉ፣ ኣይወፁን ኣለዉ። ብሕጂ ሓሙሽተ ሰባት ኣለዉ ዝወፁ። እንታይ ኣሎ እግዚኣብሔር? ፋይናንሳዊ ነገር ሒዝካ እንድሕር ተመለስካ፣ ሰባት ዝጎተቱኻ፣ ቤት ኣምላኽ ዝጎተተትካ፣ እግዚኣብሔር ሎማዓንቲ ቅቡእ ወደይ ከውፀካ ይብለካ ኣሎ። ናይ ምውፃእ ሰዓትካ እዩ ሎማዓንቲ። ኣምላኽ ምስክረይ፣ ነገራት ሒዝካ ክትዓዮ ዝግበካ ዘይዓየኻ ሰብ ሎማዓንቲ ብቕብኣት ትንሳኤ ክኾነልካ እዩ። ናይ እንደገና ሓይሊ ሎማዓንቲ ኣብ ልዕሌኻ ክመጽእ። ኣሜን። ተቐበል ሕጂ ሓይሊ፣ ተቐበል ሓይሊ፣ ተቐበል ሓይሊ። ናይ እግዚኣብሔር ሓይሊ። ማካቶ ሮቶ ሪባ ባ ባ ባ። ሪበ ደ ደ ደ ደ ደ ደ ደ። ንዓይ ኣይግበአን ኢልካ፣ ይግበአካ እዩ ንዓኻ። ይግበአካ እዩ። ንስኻ ባርያ ክርስቶስ ኢኻ። ንስኻ ባርያ ክርስቶስ ኢኻ። እቲ ቅብኣት ይግበአካ እዩ። እቲ ጸጋ ይግበአካ እዩ። መንፈስ ኣምላኽ ምሳኻ ኮይኑ ክሰርሕ ይግብኦ እዩ። ሎማዓንቲ ይግበአኒ ይብል ኣሎ። ይግበአኒ ምሳኻ ኮይነ ክዓይ ይብል ኣሎ። ይግበአኒ ምሳኻ ኮይነ ክጎይ ይብል ኣሎ። ይግበአኒ ምሳኻ ኮይነ ክቕልጥፍ ይብል ኣሎ። ይግበአኒ ይብል ኣሎ እግዚኣብሔር። ይግበአኒ ሎማዓንቲ። ይግበአኒ ምሳኻ። ምስ ወደይ ክዓየ ይብል ኣሎ። ምስ ጓለይ ክዓየ ይብል ኣሎ። ምስ ወደይ ክዓየ፣ ምስ ጓለይ ክዓየ፣ ምስኦም ክጎየ ይብል ኣሎ። ክጎየ ይብል ኣሎ። ክጎየ ምስ ደቀይ፣ ምስ ደቀይ ክጎየ ይብል ኣሎ። ምስ ደቀይ ክጎየ ይብል ኣሎ። ታች! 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 ተቐበል ሎማዓንቲ፣ ተቐበል። እንታይ ደሎ እግዚኣብሔር? ራካ፣ ዳካ፣ ዳካስ። ክብሪ ንኣምላኽ ይኹን። ኣነ ድኹም እየ ትብል ኣለኻ። ኣነ ድኹም እየ፣ ኣይጠቅምን እየ ዝበልካ ሰብ ሎማዓንቲ ትጠቅም እየ ክብለካ ኣሎ እግዚኣብሔር። ኣነ ኣይጠቅምን እየ፣ ዋጋ የብለይን ዝበልካ፣ ዋጋ ኣለካ ክብለካ ኣሎ እግዚኣብሔር። ንስኻ ወደይ ኢኻ፣ ኣነ ወለድኩኻ፣ ሎማዓንቲ ሓይሊ ሃብኩኻ ክብለካ ኣሎ እግዚኣብሔር። ሎሚ ትጠቅም ምዃንካ ከርእየካ ይብለካ ኣሎ። ትጠቅም ምዃንካ ከርእየካ ይብለካ ኣሎ። ትጠቅም ምዃንካ ከርእየካ ይብለካ ኣሎ። ሓይለይ ኣባኻ ክኸውን ይብለካ ኣሎ። ማልያ ዘይብሉ ሓይሊ ኣምላኽ ኣባኻ ክወርድ ሎማዓንቲ። ማልያ ዘይብሉ ሓይሊ ኣምላኽ። ውይ። ቻታታታታታታ። ኣሜን። ኣሜን። ሓፍ ኣብሎ ኢድኩም ያደርግ። ኣነ እቶም ሰባት ርእዮም ኣለኹም። እቶም ሰባት ሲ ሓዊ ክወድ ከሎ ሪአ ኣለኹም። ተዓዘብቶም ኳሎም ትዕዘቡ ጥራሕ ኣለኹም። ኣብ ውሽጦም ግን ሓዊ ኣትዋ ኣሎ። ናይ እግዚኣብሔር እሳት ኣብ ልዕሌኹም ወርድ ኣሎ። ናይ እግዚኣብሔር ሓዊ ኣብ ልዕሌኹም ወርድ ኣሎ። ናይ እግዚኣብሔር ሓዊ ኣብ ልዕሌኻ ወርድ ኣሎ። ናይ እግዚኣብሔር እሳት ኣብ ልዕሌኻ ወርድ ኣሎ። ተዓዛቢ ትኸውን ኢኻ ሎማዓንቲ። ቤት ኣቦኻ ክትዓይ ይግበአካ እዩ። ኣብ ቤት ኣቦይ ክርከብ ኣይግበአንን ድዩ? ኣቦይ ይገብር፣ ኣነ ኸኣ ይገብር። ኣቦይ ይዓይ፣ ኣነ ኸኣ ይዓይ። ኣቦይ ይሰርሕ፣ ኣነ ኸኣ ይሰርሕ። ኢየሱስ። ንዕዮ ቀላጽምካ ሎማዓንቲ ክዝርግሓ እየን። ነገልግሎት ሎማዓንቲ ቀላጽምካ ክብርትዓ እየን። ንዕዮ ሎማዓንቲ ጉየኻ ክቕልጥፍ እዩ ሎማዓንቲ። ዳታ ታካ ያታ ያያ ኦያ ያያ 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 ኦያ ያያ ያያ። የሱስ ጽዋዕ ሎማዓንቲ። የሱስ በሎ። መንፈስ ቅዱስ በሎ። መንፈስ ቅዱስ፣ መንፈስ ቅዱስ። ደበና ዝመስል ተቋረጽ ዝሰን ሓዊ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሆሊ ስፒሪት፣ ሆሊ ስፒሪት፣ መንፈስ ቅዱስ። ጽዋዕ ሎማዓንቲ፣ ጽዋዕ ሎማዓንቲ። መንፈስ ቅዱስ ጽዋዕ ሎማዓንቲ። ጉዳይ ኣሎ ምሳኻ፣ ጉዳይ ኣሎ። ዘይተወደአ ጉዳይ ኣሎ፣ ዘይተወደአ ጉዳይ ኣሎ። ዝዕየይ ነገር ኣሎ ሎማዓንቲ። ያ ያ ያ። ሆሊ ስፒሪት፣ ሆሊ ስፒሪት፣ ሆሊ ስፒሪት፣ ሆሊ ጎስት። ቻሳካስ። ጂሰስ፣ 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 ጂሰስ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ናይ መወዳእታ፣ ምክንያቱ ኣይከኣልኩን ኣነ። ነጊረኩም እየ። ሓደ ብርቱዕ መንፈስ ሎማዓንቲ ኣባኹም ኢምፓርት ክገብር እዩ። ኢምፓርቴሽን ኦፍ ናይ ስፒሪት ሎማዓንቲ ኣባኹም ክረአ እዩ። ዓይንኹም ዓምትዎ። እግዚኣብሔር ኢልኒ፣ ኣብ የዕንቶም ክብሪ ከቐምጥ ኢልኒ። ኣብ የዕንቶም ሲ ክብሪ ከቐምጥ ኢልኒ። የዕንትኻ ካብ ሎማዓንቲ ዝርእዮ ክብሪ ጥራሕ ክኸውን እዩ። ካብ ሎማዓንቲ የዕንትኻ ዝርእዮ ጂሰስ ጥራሕ ክኸውን እዩ። መንግስቲ ኣምላኽ ጥራሕ ክኸውን እዩ። ናይ መንግስቲ ኣምላኽ ነገር ጥራሕ ምርኣይ ክኾነልካ እዩ። ዓሙት ዓይንኻ፣ ዓሙት ዓይንኻ። ኣምላኽ ምስክረይ፣ ገለ ሰባት ሕጂ ክራይስት ብክብሪ ክርእዩ እዮም። ክርስቶስ ብክብሪ ክርእዩ እዮም። ገለ ሰባት ገለ ሓዊ ብዓይኖም ክኣትዉ ከለዉ ክርእዩ እዮም። ገለ ሰባት ገለ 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 ክግለጽ እዩ። ሓደ፣ ክልተ፣ ሰለስተ፣ ክብሪ። ራእይኻ ክንጽር ሕጂ። ራእይኻ ክንጽር ሕጂ። ራእይኻ ክንጽር ሕጂ። ላካቶሶኪያስ። ናይ ብዙሓት ሰባት ኣዕንቲ ክኸፍት ይብል ኣሎ እግዚኣብሔር። ከምቲ ካብ ሃዋርያ ጳውሎስ ካብ ኣዕንቱ ምስ ረገፈ፣ ብኡ ብኡ ምስ ክርስቶስ ዝተራኸበ፣ ሎማዓንቲ ኣዕንትኻ ተኸፊቱ ምስ ጻውዒትካ ሎማዓንቲ ምርኻብ ክኾነልካ እዩ። ጂሰስ። ዘፍርሕ ክብሪ ይወርድ ኣሎ። ዘፍርሕ ክብሪ፣ ዘፍርሕ ክብሪ ይወርድ ኣሎ። ዘፍርሕ ክብሪ፣ ዘፍርሕ ክብሪ ይመጽእ ኣሎ። ናይ እግዚኣብሔር ክብሪ ይወርድ ኣሎ። ናይ እግዚኣብሔር ግሎሪ፣ ግሎሪ። ኣብዚ ምቕማጥ ንዓናስ ክንደይ ጥዑም እዩ። ማካስ የዕንቲ ምሳፍተ ጃና ማካስ ኮሽ። ኣብዚ ንዓና ምቕማጥ ክንደይ ጥዑም እዩ። ኣብዚ ምቕማጥ ንዓናስ ክንደይ ጥዑም እዩ። ኣብዚ ምቕማጥ ንዓና ክንደይ ጥዑም እዩ። ኣብዚ ምቕማጥ ንዓና ክንደይ ጥዑም እዩ። ሓደ ንሙሴ፣ ሓደ ንኤልያስ፣ ሓደ ንዓኻ ቴንዳ ንግበር። ምክንያቱ የዕንቶም ተኸፊቱ እዩ። የዕንቶም ተኸፊቱ ገለ ነገር ርእዮም፣ ክብሪ ርእዮም። ሎማዓንቲ ማካታታታታታታ ሪባባባባባባባባ ሪባባባባባባባባ ሪዳዳዳዳዳዳዳ። ጂሰስ፣ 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 ጂሰስ። ፖኮስ። ኣሜን፣ ኣሜን። ኣባት። ጂሰስ፣ ጂሰስ። ኣይ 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 ኣይ። ገለ መንፈስ ይወርድ ኣሎ። ኣሜን። ገለ ሓይሊ ይወርድ ኣሎ። ኣሜን። ገለ ገለ ይወርድ ኣሎ ሎማዓንቲ። ኣሜን። ሺካታካቱ ሪካታታታታ ፓታታታታቱ ፓታታታታታ ኢካንታታታቶስ ሪታታታታታታ ኦራካታያያያ ሳካስ ፕሮቶቶቶቶቶቶቶ ሪባዳዳዳዳዳዳዳዳ ሳካስ ሪፓታታታታታ ሳካስ ሪፓታታታታታ ሺሳታታታይ። ኢየሱስ ጎይታ እዩ። ብቐዳማይ ክዛረብ ከለኹ ዓይነ ስውር ነበረ። እንታይ እንታይ ይደሊ ኣለኻ ምስ በሎ፣ የዕንተይ ተኸፊተ ክርኢ ኢልዎ። ልክዕ የዕንቱ ምስ ተንከፎ፣ ፊት ንፊት ምስ ጎይታ ምርኣይ ኮይኑሉ። እ? ፊት ንፊት ምስ ጎይታ ምርኣይ ኮይኑሉ። እስከ ሕጂ ማካስ፣ የዕንቲ ከፊቱ ሕጂ። የዕንቲ ከፊቱ ሕጂ። ፊት ንፊት ምስ ጎይታ ምርኣይ ክኸውን። ኣሜን። ኣሜን። ኢድካ ሓፍ ኣብሎ። ኣቦ ይባርኾም ኣለኹ። የዕንቶም ሎማዓንቲ ይከፈት። ብሬክ ስሩ ናይ መንፈስካ ሎማዓንቲ። እቲ ስጋዊ፣ ምድራዊ ስጋ እኳ መዓልታዊ እንተበስበሰ፣ እቲ ውሽጣዊ ሰብና ግን ኣብ ዘጽባሕ ይሕደስ እዩ። መንፈስ ኣምላኽ፣ መዓሙቕ ኣምላኽ ከይተርፈ ይምርምር እዩ። ሎሚ ብመንፈስ ይኹን። ብመንፈስ ጀሚረ ብመንፈስ ይወዱ። ሓይልኻ ሎማዓንቲ ኣብ ልዕሊኦም ይኹን። ኣጋንንት ብኦም ይጎንሑ። መንግስቲ ኣምላኽ ብኦም ትስፋሕ። ቅብኣቶም ሎማዓንቲ ይጽናዕ። ማንም ሰብ ቅብኣቶም ካብ ሎማዓንቲ ካብኦም ከይወስድ ሎማዓንቲ ጽልያ ኣለኹ። ሎሚ ዝሓስብዎ ከም ነቢያት፣ ከም ሃዋርያት፣ ከም ናይ ኣምላኽ ሰባት ኮይኖም ክንቀሳቐሱ ሎማዓንቲ ባርኮም። ህይወቶም ኩሉ ንዓኻ ዝኽብር ይኹን። ዓው ኢልካ፣ ዓው ኢልካ። የሱስ እስከ በል። ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ናይ መወዳእታ። ጂሰስ። ጎይታ ይባርኩም። ዘበንኩም ይባረኽ። ህይወትኩም ይለምልም። ሓይሊ ኣምላኽን ክብሪ ኣምላኽን ኣብ ልዕሌኹም ይኹን። ፈጺምኩም ኣይሰዓሩም። ካብ ሰዓርቲ ኣብሊጽኩም ሰዓሩ። እንዳበርትዕኹም ውጹ። ኩሉ ይገዝአኩም። ኩሉ ይገዝአኩም። ዘይግዝአኩም ወላ ሓንቲ ኣይሃሉ። ብመንፈስ ኮንኩም ብመንፈስ ተቓጸሉ። መንፈስ ኣምላኽ ሎማዓንቲ ካብ ሕጂ ጀሚሩ ምሳኹም ይቃጸል። ምሳኹም ይኹን። ካባኹም ኣይፈለ። ኣብ ተገልግሎ፣ ኣብ ትወጽዎ፣ ኣብ ቤትኩም፣ ኣብ ስድራኹም፣ ኣብ ዓሌትኩም ምሳኹም ይኹን። በኢየሱስ ሎማዓንቲ በዚ ነበረ መንፈስ ባርኸኩም ኣለኹም። ብሬክ ስሩ፣ ብሬክ ስሩ፣ ምጥሓስ ይኹን። ከም ንስሪ ወደ ላይ፣ ወደ ላይ። ጎይታ ይባርኩም። ቀዳም ሰንበትን ኣብቲ ሓድሽ የራኽበና። ጣቕዒት ነው ጎይታ። ተባረኹ።